ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ጎደሎ፣ ናብ ጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻሜ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ፣ ሓመድ ድቤ ናደው ንኸርክብ። ሰሎሙን ዓንዶም፣ ሓባቤ። ሓመድ ድቤ ናደው ንኸርክብ። ዕርዲ ሓራስ ሓርማዝ ሚሉ ናምበር ዋን። ዋ። ሎምስ ጥራሕ ናምበር ዋን። ፈልከትና ረኺበን ጸበባ፣ እኩት በለን ዳዊታ። ዝተኸባ። ጂጂ። ቆጋዕ ዓለባ፣ ሊብያ ተቐበለን ከም ዛሬባ። ቸክ ግበርዎ፣ መመን እዩ? ይከኣሎ ጅግና ይከኣሎ፣ ይከኣሎ። ሳባ ዘርኣይ። ይከኣሎ። ድምፂ ሰላም፣ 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 ኩሉ። ይጎስዕ ኣሎ። ሃገረይ፣ ዓለመይ። ይጎስዕ ኣሎ፣ ይፍኮብ ኣሎ። ሰላማት፣ ሰላማት። ሃየ መንእሰይ፣ ኣርክቦ ጅግና። ባና ናጽነት። እስጢፋኖስ፣ ቢንያም፣ ሶሪ፣ ይስሐቅ ኣብርሃ። ብርሃነ በርሀ። ዮናስ ኣጓንሰ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካ ዛንታ፣ ይከኣሎ፣ ይከኣሎ ስሒብካ ዛንታ፣ ይከኣሎ። ኤልሳ ገብረ ማርያም። ይከኣሎ። ሰላም፣ ሰላም፣ ሰላም። ሰማይ ስዩም ኣበልካዮም ዛህላይ ማህላይ። ሰላም ዮኒ። ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ። ወዲ እድሪስ ሓላል። መሲዎም ዶ ዓሪብዎም ፀሓይ። ከምዚ ሕጂ ደልዩ በፃሓይ ይከኣሎ። ከምዚ ሕጂ ደልዩ በፃሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ጓል ቀይሕ ባሕሪ። ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። የማነ ርእሶም። ኣርክቦ ጅግና። ባና ናጽነት ወሊዑ ፋና። ባና ናጽነት ወሊዑ። ኢሳቅ ረዘነ። ባና ናጽነት ዳግማይ ትንሳኤ። ሄሉ ተስፋ ሚካኤል። ባና ናጽነት ሳድያ። ኣዲና ከሊና። ኦኬ። ሕራይ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ኣምሲኹም፣ ከመይ ኢልኩም ውዒልኩም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ ናይ ሎሚ ምሸት ኣርእስትና ከምዚ ፖስት ገይረ ዝጸናሕኩ፣ እቶም ዘይረኣኹሞ ግን ናይ ሎሚ ምሸት ኣርእስትና ጽሩይ ሃብቲ ናይ ዘለኣለም ርስቲ፣ ጽሩይ ድኽነት ዳርጋ ናጽነት ዝብል ኣርእስቲ ኢና ክነምሲ። ስለዚ ኣብዚ ኣተኲርኩም ሃይ ክትብሉኒ ትደልዩ፣ ከምቲ ልሙድ ኣብቲ መስመርና ሃይ በሉኒ። ስጋብ ሃይ ትብሉኒ ግን ጥዕምቲ ሙዚቃ ክጋብዘኩም እየ። ስለዚ ሰናይ ምክታል። ኣታ ጓል ዓጋመ ትብልሲ፣ ደሓን፣ ደሓን፣ ደሓን። ትጸርፈኩም ዘላ ከንጥራ እያ ደሓን። ዓጋመ ዳ እንታይ ክገብሩ እዮም ናብ ዝኸዱ መጹ? ኣታ ቁማል ቁማል ሰንካ ኣተሓፍርኒ። ከመይ እታ እዚኣስ? ሰላም፣ ሰላም፣ ሰላም ኩሎም። ንመን ድየ ብሎክ ገይረ? ሰጉገልኩም እየ ደሓን፣ እታ ጓል ዓጋመ። ተወልደ ጸጋይ፣ ክብራት ሃይለ፣ ስማዕ ዓጋመ። ዓጋመ መሕፈሪ ይብሎም ሃገረይ። ሃመማ ጣንጡ ዓጋመ እኮ ሓደ እዮም። ድቕድቕ እዮም ዝብሉ። ኣብራኹ ሰቢርና ሓደጋ ክንወድቆ፣ ግን ዘይጉዳት ምዝራእናስ ሓፋሽ ዘደነቖ። ካብ ጎልጎል ወሲዶማ፣ ኦኽሊኖ። ሻባ ወዲ ዓድዋ ደምቢያ፣ እንኳዕ ትግራዋይ ኣይኮንኩ እምበር ዋላ ኣምሓራ ይኹን። ጥራይ ትግራዋይ ዘርኢ እንኳዕ ኣለዎ ይበልካ። እንኳዕ ሓወይ ኣሓቲና ጥራሕ እንኳዕ ይበልካ። ኣብ ዝኾነ ስፍራ፣ ኣብ ዝኾነ ቦታ፣ ንስራሕ ድልውቷይ ዘይትላ መሰታ። እድምን ከይበልዓ ናይ ፍቕሪ ዳዕላታ። ኣልጌን። ዋጋ ከይሃበቶ ንዓ። ኣንታ ተንቤናይ። ትከታተል ትመሃር መሲልና እምበር ውጻእ። ውጻእ። ከይጀመርኩ ከለኹም ትውዕል ሕጂ ከም ዓጋመ። ፍረወይኒ ዳዊት ባህታ። ሓምድ ዓብደላ። ውላድ ህዝባዊ ግንባር። ጭራቕ። ሰላም፣ ሰላም። ናዝሬት መስፍን። ጭራቕ እንታይ ማለት እዩ? እታ የትገድፍ እታ። ሚልካ ላሜክ። ፍሻ ተንቤን። ከምዚ ገይረ ከብለካ ይበል ፍሻ። ስጋዕ ዝጅምር። ምእንታን ክንጠብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቖ። እተው ኩላኹም ከም ዓጋመ ሕጂ። ዝከስከሰ ደም ናይና ዝፈሰሰ ቢንያም እስጢፋኖስ። ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ውግእ ፈጺሙ። ከንቁረልኩም እየ ስጋዕ ትጅምር ደኣ። የለውን። ኩሉ መሬት ከይዱ ኩሉ ሰውነቱ። ኤሶ ኣረጋይ። ክቡር ስጋ ፍልሖ ዘካርያስ። ኮይኖም መናፍስቱ። ዘኬ፣ thank you፣ ሽኩረን ሓቢባና። እምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቑራት። ኣልማዝ። ዶክተር ኣብይ ጨለቃ ኢሎም። ዶክተር ኣብይ። ሕራይ፣ ሰላም፣ ሰላም ተኸታተልቲ መደብና፣ እንዳሰሓቅኩም እንታይ ክንገብር? ሰሓቅ ኣይጽላእን እዩ። ሕራይ፣ ዝኾነ ከመይ ኣምሲኹም፣ ከመይ ጸኒሕኹም? እምበኣር ናብቲ ርእስትና ክንምለስ ኢና። ኣብ ሃይ እኳ ዝበለ ሰብ የለን ንሪኦ ኣለኹ። ሃይ ተትብሉኒ ጽቡቕ ነይሩ። ጨለቃ፣ ጨለቃ ኢልካ ኣሎ ዘረባ። ሕራይ፣ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ሕጂ እንድሕር ጀሚረ ኣነ ምድዋል ኣይፍቀድን እዩ። ሕጂ ተጀሚረ ኸዓ ብሎክ ግበር ገለ ከይትብሉ። ወይ ዓቕሊ ግበሩ፣ ኣነ ምስ ወዳእኹ ብሎክ ክገብሮም እየ። ስለዚ እቲ ድመጽእ ምስ ስርሑ፣ ኣነ ኸኣ ክኣቱ ከለኹ ብስርሐይ እየ ድኣቱ። ስለዚ ሰስራሕና ስለ ዝኾነ ማለት እዩ። ስለዚ ሕራይ እምበኣር ናይ ሎሚ ምሸት መደብና ከምዚ ንብሎ ዘለና ንሎሚ ምሸት ክኾነና ጽሩይ ሃብቲ ናይ ዘለኣለም ርስቲ ክንብል ከለና እንታይ ማለት እዩ? ኣብ ክልተ ከፊልና ክንሪኦ ኢና። ጽሩይ ድኽነት ዳርጋ ናጽነት ክንብል ከለና ኸኣ ከመይ ማለት እዩ ማለት እዩ። ሕራይ እምበኣር እዚ ክንብል ከለና ምናልባት ነፍሲ ወከፍ ብማሕበራዊ ህይወትና ዋላ እኳ ክንግምግሞ እንተኸኣልና ንሕና ግን ኣብ ሃገር ገጽና ኢና ክነብሎ ማለት እዩ። ሕጂ ህዝብን ሃገርን ክንፈላልዮ ኣይንኽእልን ኢና። ሕጂ ንሕና ኤርትራውያን፣ 30 ፓላሶ ኣብ መቐለ፣ 30 ፓላሶ ኣብ ዓድዋ፣ 100 ኸኣ ኣብ ናዝሬት፣ 300 ኸኣ ኣብ ኣኽሱም። እዚ ሕጂ እንታይ እዩ? ዘይጽሩይ ሃብቲ ይበሃል እዚ። እቲ ጽሩይ ሃብቲ ናይ ዘለኣለም ርስቲ። ሕጂ ናይ ዘለኣለም ርስቲ ኸኣ ኣይኮነን። ምኽንያቱ ሰሪቕካ፣ ሰሪቕካ፣ ሰሪቕካ ዘይተኣደነ ፓላሶ፣ ገለ ፊኒስትራ ደይብሉ፣ ገለ ባኞ ደይብሉ፣ ገለ ኣብ ባንክ ኸኣ ትእትዎ እሞ ደይናትካ ስለ ዝኾነ ጽባሕ ንግሆ ትተሓዘሉ። እዚ ኩሉ ኣብ ሃገራት ኤውሮጳ ተኣኪቡ ዘሎ ሃብቲ ናይ ማሕበር ለማኖ ትግራይ ወይ ማሕበር ናይ ወያነ መኸዲ የለን፣ ፓስፖርት ተሓኒቑ፣ ዓለማት ከኣ ከምኡ ተረኺበን መፍቶተን ሕንቕ ሕንቕ ኣቢለንኦ። ሕጂ ናይ ዘለኣለም ርስቲ ክኸውን ኣይክእልን እዩ ማለት እዩ። ሕጂ እቲ ጽሩይ ድኽነት ዳርጋ ናጽነት ክንብል ከለና ኸኣ ነፍሲ ወከፍ ንሕና ምናልባት ኣብ ኤሪትራ በቲ ናትና ስድራ ቤት ክንሪኦ ከለና ንበልዖ ፍሉጥ፣ ንሰትዮ ፍሉጥ፣ ንኽደኖ ፍሉጥ እዩ። ሕጂ እቲ ናትና እንታይ እዩ? ጽሩይ ናጽነት ክንብል ከለና ወይ ጽሩይ ድኽነት ባ፣ ጽሩይ ድኽነት ዳርጋ ናጽነት ክንብል ከለና፣ ሕጂ ኣብ ኤሪትራ እንታይ ይብሉና መስለኩም እዚኦም? ባ፣ ፓላሶ ደይብሎም። ባ፣ እዚኣቶም ደኣ ወደይ ከምዚ ልቺ ደይብሎም። ዋ፣ እዚኦም ደኣ ባቡር ዘይብሎም። ሕጂ ከምዚ እቲ ናቶም ናይ ዓለም ወይ ከኣ ናይዚ ንሪኦ ዘለና ሕጂ እቲ ጽሩይ ድኽነት ግን ዳርጋ ናጽነት ምዃኑ ኣይፈልጡን እዮም። ምኽንያቱ ንዓና ተጎምባሕ ድብለና የለን፣ ዝተለቃሕናዮ ገንዘብ ስለ ዘየለ። ሃብትና ጽሩይ እዩ፣ ብርሃጽና ዘጥረናዮ እዩ። እቲ ድኽነት ናትና ኸኣ ወላ ሰሪቕካ ሰሪቕካ ካብ እንዳማትካ ባንክ ምምላእን ወይ ሰሪቕካ ሰሪቕካ ለሚንካ ለሚንካ ዘይተኣደነ ፓላሶታት ካብ ምስራሕ እታ ናትና እንታይ እያ? ብዓቕምና ኣብ ኣጉዶ እንዳነበርና፣ ኣብ ደሽዕ እንዳነበርና ወይ ከኣ ከምዛ ንብላ ዘለና ዓቕምና መነባብሮ ደሓን በቲ ዝተሓተ ብኸምዚ እንዳገበርና ኸኣ እንታይ ንገብር? እዚ ናትና ድኽነት ከኣ እንታይ እዩ? ናጽነት እዩ ወይ ዳርጋ ናጽነት እዩ። ሕጂ ዕዳ ዘይብልካ እንተትሰዱኻ ዝበሃል ምስል ኣሎ። ናይ ልብኻ እንተተዛርቡኻ ዕዳ ዘይብልካ እንተትሰዱኻ ዝበሃል ምስል ኣሎ። እዚ ምስላ እዚ ሕጂ ኩሉ ግዜ እንታይ እዩ? ንሕስኪ ሓደ ርብሸኩም ኣሎ መስለኒ። ወዲ ደሳለ ቅራፍ ባናና ውጻእ። ሕጂ እዚ ናይ ሎሚ ምሸት ኣርእስትና ሕጂ ናበይ ኢና ክወስደና መስለኩም? ናብ ሃገር ገጽና ክንከይድ ኢና ማለት እዩ። ጽሩይ ሃብቲ ናይ ዘለኣለም ርስቲ ክንብል ከለና፣ ሃብትኻ እንታይ እዩ? ናይ ለመና ኣይኮነ፣ ናይ ቁርባን ኣይኮነ፣ ናይ ስግዳን ኣይኮነ፣ ብረሃጽካ ተምጽኦ። ጽሩይ እዩ እዚ ሕጂ። እዚ ጽሩይ ሃብቲ ክንብል ከለና ሕጂ ናይ ዘለኣለም ርስቲ፣ ኣብ ኤርትራ ዘሎ ሃብቲ ይውሓድ ይብዛሕ ናይ ዘለኣለም ርስቲ። ንዓና ድነኑ ስገዱ ዝብለና ፍጡር የለን ኣብዛ ዓለም። ምኽንያቱ ደኒና ሰጊድና ዝለመንናዮ ገንዘብ የለን፣ ዘጥረናዮ ዝሃብተምናዮ ሃብቲ የለን። ናትና እንታይ እዩ? ሰሪቕና ዘምጻናዮ ሃብቲ የለን፣ ዘሚትና ዘምጻናዮ ሃብቲ የለን። ኩሉ ግዜ ናትና ጽሩይ ሃብቲ ናይ ዘለኣለም ርስቲ ክንብል ከለና ናብ ውሉድ ወለዶ ዝመሓላለፍ ሃብቲ እዩ ዘለና ንሕና። ስለምንታይ እንድሕር ኮይኑ፣ ነፍሲ ወከፍ ኣብ ኤርትራ ዘሎ ትካላትና፣ ነፍሲ ወከፍ ኣብ ኤርትራ ዘሎ ጸጋታትና እንተሪእናዮ፣ ጽሩይ ሃብቲ ናይ ዘለኣለም ርስቲ። እምነት በዚ ዲጋታት እንድሕር ከይድና ሕጂ ዋላ ብቕልል ዝበለ፣ ነፍሲ ወከፍ በዚ ዲጋ ናትና እንድሕር ከይድና፣ ኣብ ኤርትራ ዘሎ ዲጋታት እንታይ እዩ? ናትና ናይ ገዛእ ርእስና ሃብቲ፣ ናይ ዘለኣለም ርስትና ኸኣ እዩ። ዲጋ ክንሰርሕ ተጎምቢሕና ዘምጻእናዮ ገንዘብ የለን። ወይ ሃቡና እቲ ገንዘብ፣ ወይ ነዚ ዲጋ ክንዕንዎ ኢና፣ ወይ ሃቡና እቲ ገንዘብ፣ ወይ ከኣ እቲ ተሪፉ ዘሎ ጠጠው ክነብለልኩም ኢና ትብለና ሓይሊ የለን ኣብ ልዕሌና። ምኽንያቱ ናትና ብፍረ ጻማና እዩ፣ ጽሩይ ሃብቲ። እዚ ጽሩይ ሃብቲ ርሂጽካ ዘጥረኻዮ ኸኣ ናብ ውሉድ ወለዶ ይመሓላለፍ ማለት እዩ። ሕጂ ሃብትና ምናልባት እዚ ክንብል ከለና ዋላ ፖለቲካዊ ሃብቲ ናትና፣ ፖለቲካዊ ሃብቲ ናትና ወይ ሃገራዊ ሃብቲ ናትና ናይ ዘለኣለም ርስቲ ሃብቲ እኮ፣ ኤርትራዊ ምዃን እኮ ሃብቲ፣ ዕድል እኮ እዩ። ናይ ዘለኣለም ርስቲ እዩ ግን። እዚ ጽሩይ ሃገራዊ መንነት ናይ ገዛእ ርእስና ንሕና ሕጂ እቶም ናይ ሃገራዊ መንነት ጽሩይ ሃብቲ ዘይብሎም እንታይ ይገብሩ ኣለዉ ትሪእዎም ኣለኹም? ይበኽዩ ኣለዉ። ኣደይ እኳ ትውለድ እያ፣ ሓትነይ እኳ ትውለድ እያ፣ ሓትነይ እኳ ገለስ ሓደ መዓልቲ ሕልፍ ክብል ከሎ ኣብቲ እንዳ ስዋ ሃሰስ ኢልዋ ነይሩ ኣብቲ ጎረቤትና ዝነበረ። ኣነ እኮ ካብኡ ክውለድ እኽእል እየ፣ ኣደይ እኮ ኣይትፈልጦን እያ ኣነ ዝተወለድኩሉ፣ መን ከም ዝወለድን፣ ከምዚ ዓይነት ዘረባ እንድመፅእ ዘሎ ሕጂ። ሕጂ እዚ ንገዛእ ርእሱ ፅሩይ ሃብቲ ክንብል ከለና፣ ወላ ሃገራዊ መንነት ናትና ፅሩይ እዩ። ሃገራዊ መንነት ኤርትራ ፅሩይ እዩ፣ ሃብቲ እዩ እዚ ሕጂ። እዚ ሃገራዊ መንነት ናትና ፅሩይ እንድሕር ኮይኑ፣ ናይ ዘለኣለም ርስቲ እዩ ሕጂ። ቀልባዕባዕ ደብለካ የለን፣ ሸበድበድ ደብለካ የለን፣ ናይ መንነት ቅልውላው ዘሕድረልካ የለን፣ ናይ ስነ ኣእምሮ ጭንቀት ዘምጻልካ የለን። ምኽንያቱ እታ ናትካ እታ ድረኽበታ ኤርትራዊ ዝበሃል መንነት ኣለካ። ኣብ ዘለኻዮ ዓለም፣ ኣሜሪካ ከድካ ኤርትራዊ ኢኻ፣ ኣብ ካናዳ ከድካ ኤርትራዊ ኢኻ፣ ኣብ ኤውሮጳ ከድካ ኤርትራዊ ኢኻ፣ ኣብ ኣፍሪቃ ከድካ ኤርትራዊ ኢኻ። መንነቱ ድሕፍረ ሰብ የለን፣ በርከ ጽሩይ መንነት ኣሎ። ስለዚ ሃገራዊ መንነት ናትና ጽሩይ መንነት እዩ፣ ጽሩይ ሃብትኻ እዩ። ትዕድልቲ እዩ እዚ፣ ሃብቲ። ኤርትራዊ ንክኸውን ዝኾነ ትግራዋይ ኤርትራዊ ኮይኑ እዩ ድሓድር። ካብ ንግሆ ስጋዕ ምሸት። ኩሎም እቶም ናይ ትግራይ መበቆል ኮኒ እዮም ዝብሉ ክዕልሉ ከለዉ፣ ዋላ እቶም ሓለፍቲ በዓል ስብሓት ነጋ፣ በዓል ኣባይ ፀሃየ እንተሪእኹሞም፣ በዓል ስዩም፣ ኣነ እኮ ናይ ኤርትራ መበቆል እኒኤኒ እኮ እዮም ዝብሉ። እኒኤኒ ናይ ኤርትራ። ሕጂ እቲ ሃብቲ ዝበሃል ንገዛ ርእሱ እንድሕር ትማሊ ሕጂ ሪእኹሞ ኣብዚ ጨለቃ ናይ ወያነ ተጋሩ እንዲዮም ኣምፂኦም እንታይ እዮም ዝገብሮም? ዋላ ደሓን ኤርትራውያን ንኹኑ። እቲ ክብሪ ግን ረኣይዎ። እቲ ስም ኤርትራዊ ይፅዋዕ። እንታይ እዩ ድብል? ኣብ ምሳና ዝነብሩ ኤርትራውያን፣ ለዚ መረፃ እዚ ለኣፍሪቃ፣ ቀርኒ ኣፍሪቃ እውን መልእኽቲ እዩ ይብሉ። ለኤርትራ እውን ከምዚ የድልያ እዩ ይብሉ ኣለዉ። ኤርትራዊ ከምዚ ዝብሉ ኣብ ዓድዋ ዝቕመጡ። እዚ ሕጂ እንታይ እዩ? ንሕና ኣብ ሓንጎሎም የለና፣ ንሕና ኣብቲ እንዳ ናቶም የለና። እንታይ እዮም ዝገብሩ ግን? ኤርትራዊ እንድሕር ተዛሪቡ ጎብለል እዩ። ብሃገራዊ መንነቱ ፅሩይ፣ በተሓሳስቡ ፅሩይ፣ ናይ ዘለኣለም ርስቱ ኸ ሃገራዊ መንነት ናቱ እዩ፣ ኣይቅይርን እዩ። ትግራዋይቲ እንድሕር ሱዳን ከይና ሱዳናዊት እያ ትብል ወይ ሱዳናዊ ትብል። እንድሕር ኣብ ኤርትራ ከይዱ ኤርትራዊ ትብል። ንሊብያ ተኸይድኻ ጸሊም ስለ ዝኾነ እምበር ሊብያዊ ምበለ። ሕጂ ኣብ ዝኾነ እንታይ እዩ ንኣብነት እየ ዝብል ዘለኹ። ሕጂ ንሕና በዛ ሃገራዊ መንነት ናትና ንገዛ ርእሱ ሓደ ካብቲ ፅሩይ ሃብቲ ክንብሎ ንኽእል ኢና። ከምኡ ምናልባት ጸጋታት ናይ ኤርትራ፣ ጸጋታት ናይ ኤርትራ ክንብል ከለና ዝኾነ ወላ ሕርሻ፣ መስኖ፣ ዲጋታትና፣ ተፈጥሮኣዊ ሃብቲ ናትና። እዚ እንታይ እዩ? እዚ ጸጋ እዚ እንታይ እዩ? ጽሩይ ሃብቲ ተፈጥሮ ናትና። ምናልባት ንሕና ኣብዚ ንሪኦ ዘለና ዘመን ሓንቲ ቢንቶ ክትስራሕ ከላ ወይ ሓንቲ ጽርግያ ክትስራሕ ከላ ኩሉ ናይ መን እዩ እቲ ገንዘብ? ናይ ደገ። እዚ እንታይ እዩ? ተጎንቢሕካ ኢኻ ተምጽኦ። ኣብቲ ደስ ዝበሉኻ ኢኻ ትስገድ ይብሉኻ ንዓኻ። ኣይትሰግድን ከ? እሶም ዝገብሩኻ ኣለዎ። ስለዚ ሕጂ እንታይ እዩ? ዘይጽሩይ ሃብቲ እንታይ እዩ? ናይ ዘለኣለም ርስቲ ክኸውን ኣይክእልን እዩ። ሰሪቅካ ዘምጻኻዮ ኸ ንገዛ ርእሱ ናይ ዘለኣለም ርስቲ ዝበሃል የለን። ገንዘብ ሓላል ዝበሃል ንምንታይ እዩ? ገንዘብ ሓላል ክበሃል ከሎ እኮ ናብ ውሉድ ወለዶ ድኸይድ። ናትና ናይ ኤርትራ ኸ ጽሩይ ሃብቲ እንድሕር ኮይኑ ናብ ውሉድ ወለዶ ድኸይድ። ንምንታይ እንተኢልና ሕጂ ንኣብነት፣ ሓደ ስብሓት ነጋ 30 ገዛ ኣለዎ ኣብ ኢትዮጵያ። ሕጂ ጽሩይ ሃብቲ ኣይኮነን እዚ ሕጂ። ሓደ ደብረጽዮን 80 ሚልዮን፣ 2 ሚልዮን ኣለዎ ኣብ ደገ ምስ እቶም ካልኦት ኩላቶም። እዚ ሕጂ ሃብቲ እዚ ጽሩይ ኣይኮነን። ምኽንያቱ ኣብ ዓዱ ከንብሮ ይክእልኒ። ኣብ ዓዱ ክጥቀመሉ ይክእልኒ። ንሕና እንታይ ናይ ስርቂ ስለ ዝኾነ ፎሪ ይገብሮ ማለት እዩ። ናብ ደገ ሰዶ። ሕጂ ኣብ ትግራይ ዘሎ ማለት እዩ። ዳዊት ሸቃጣይ፣ ዳዊት ሃብታም፣ ገለ መለ፣ ገለ ከምኡ እዮም ትብሉ። ዳዊት ናይ ገንዘብ፣ ናይ በዓል ስብሓት ነጋ ገንዘብ እዩ። እዚ ገንዘብ ብስም ሃብታም ተቐሚጡ ዘሎ ኣብዚ ደገ ብስም ዳዊት፣ እዚ ናይ ትግራይ ካብ ኢትዮጵያ ዝሰርቆ ብስም ሓደ ግሊ ሜላይ ኣብቲ ገንዘብ ዳሕራይ ቀስ ኢልና ንረዳዳእ ዝበልዎ ሲስተም እዩ። ሕጂ እዚ እንታይ እዩ? እዚ ሃብቲ እዚ ዘይጽሩይ ስለ ዝኾነ ናይ ዘለኣለም ርስቲ ኣይኮነን። ድሕሪ ወያነ ሃብቲ ወያነ ኣሎ ድዩ? ድሕሪ ወያነ ገንዘብ ወያነ ኣሎ ድዩ? ድሕሪ ምሕሪሕነት ማሕበር ለማኖ ትግራይ ኣብ ትግራይ ሃብቲ ኣሎ ድዩ? ካበይ ዝመፀ? ምኽንያቱ ገንዘቦም ገንዘብ ሓራም እዩ። ገዝኦም ናይ ሓራም ገይሩ እዩ ተሰሪሑ። ጥሪት ተሌንኦም ከዓ ናይ ሓራም እዩ ተሰሪሑ። ሕጂ እዚ ኩሉ እዚ ንምንታይ ኣምፅኦ ዘለኹ? ንሕና ጽሩይ ሃብቲ ናይ ዘለኣለም ርስቲ ክንብል ከለና ኣብ ኤሪትራ ካብታ ዝነኣሰት ንእሽተይ ትካል ናትና ስጋዕታ ዝዓበየት ጽሩይ ሃብቲ። ሰሪቑ ደምጻልና ኣቦ የለ፣ ሰሪቓ ተምጽእ ኣደ የለ፣ ሰሪቑ ደምጽእ ሓላፊ የለ። ተጎንቢሑ ለሚኑ ደምጾ ሓላፍን ወይ ከዓ ታራ ሰብን ኣቦን ኣደን የለ። ምኽንያቱ ንሕና እንትርፎ ክንሰግድ ክንትኩስ ድንን ዝብል ኤርትራዊ ስለ ዘይብልና። እዚአን ኩለን ኣውቶቡሳት ዝኣትዋ ዘለዋ ተለሚነን ዝመጻ ዝመስሎ ሰብ ኣሎ። ኖ፣ ጫሕ ጨርባ ሓቢልካ እዩ ዝመጽእ። ስለምንታይ እዚ ሕጂ ጽሩይ ሃብቲ ናትና? ምናልባት ዝኾነ ሰብ ሕጂ ንኣፍልጦ ክኸውን ዋላ ብጸጋ፣ እዚ ኩሉ ወርቂ ናይ ቢሻስ ኣበይ ይኸይድ ኣሎ? እዞም ኩለን ኣውቶቡሳት፣ እዞም ኩለን ማሽነሪታት ዝመጻ ዘለዋስ ብምንታይ ገይረን ተገዚአን ዝብል ግን ለባም ጥራይ እዩ። ዕሽው ዝበለ ተኾይኑ ኣይፈልጦን እዩ ነዚ። ምኽንያቱ ድወፅእ እምበር ድኣቱ ኣይፈልጥን እዩ። ወይ ድኣቱ እምበር ድወፅእ ኣይፈልጥን እዩ። ምኽንያቱ ኣብ ቢሻ ዘሎ ጸጋ ወይ ኣብ ዛራ ዘሎ ጸጋ ወይ ከዓ ኣብ ካልኦት ዘሎ ናትና ጸጋ ዕደና ማለት እዩ። እዚ ጸጋ እዚ ምናልባት ከመይ ገይሩ መፂኡ ጥራይ ድኣታዊ ድር ዘሎ ወፃእ ኣሎ ድዩ የለን ግን ኣይፈልጥን እዩ። ዕሽው ዝበለ ስለ ዝኾነ ማለት እዩ። ናይ ኣተሓሳስባ ጸገም ዘለዎ ወይ ቆልዓዊ ዝኾነ ኣተሓሳስባ። ንኣብነት እዚ ኩሉ ኣብ ኤርትራ ዘሎ ማሽነሪታት ምንታይ ገይሩ ዳ ስራሕ ኣሎ? እዚ ኩሉ ማሽነሪታት ለሚንካ ድመፅእ ከምዚ ናይ ትግራይ ድመስሎ ሰብ ኣሎ ወይ ሰሪቕካ ዝተኣከበ ገንዘብ ድመፅእ ድመስሎ ዘሎ። እዚ ኩሉ ኮሌጃት ንመን ምግቦ፣ ብመን ምውሎ፣ በየን መፅእ፣ ካበይ መፅእ እዚ ገንዘብ ድብል የለን። ንኣብነት ሳዋ ንገዛ ርሶም ትማሊ 20,000 ወፂኦም፣ ሎሚ ኸዓ 20,000 ኣትዮም። መን እዩ ድምውሎ ነዚ? ልቢ ዘለዎ ሰብ ጥራሕ እዩ ዝፈልጦ። ልቢ ዘይብሉ ነዚ ሕጂ ኣይፈልጥን እዩ። ምኽንያቱ እቲ ኣብ ሳዋ ዘሎ ባጀት መን እዩ ድምውሎ? ካበይ እዩ ድመፅእ? እዚ ኩሉ ሰራዊት ኣብ ኤርትራ ዘሎ። ካልኦት ኩለን እንታይ እየን? መቑነን ካበይ ረኽባ? ስለ ማርያም፣ ስለ ደብረፅዮን፣ ስለ መለስ ተንቤናይ፣ ስለ ወዲ ዓድዋ፣ ስለ ገለ ኢልካ ተጎንቢሕኻ ድመፅእ ኣሎ። እዚ ተጎንቢሕኻ ክመፅእ ከሎ ግን ንዓኻ ኸዓ ተጎንቢሑኻ ሰዓት ኣሎ። ኣብዚ 28 ዓመት ንኢትዮጵያ ድሌቶም ክገብርዋ ፀኒሖም ምዕራባውያን። ንምንታይ? ምኽንያቱ ምወላ ናቶም እዩ። ዘን ኩለን ታንክታት፣ ዘን ኩለን ነፈርቲ፣ እዚ ኩሉ ስርቂ ገንዘብ፣ እዚ ኩሉ ገለ ንዘኸትም ኢሉ ዝወሃብ ገለ መታት፣ እዚ ኩሉ እዚ እንታይ? ናይ ለመና። ግበሩ ኣይትግበሩ፣ ስጋዕቲ ዝደልዎም ከዓ ገይሮም። ንኣብነት ሓደ ሆላንዳዊ እንተኮይኑ ዝደለየ ድሓትት መሬት ኣብ ኢትዮጵያ። ምኽንያቱ ዕዳን ስለ ዘለዋ፣ ኖርዌጃዊ ከምኡ፣ ኣሜሪካዊ ከምኡ፣ ከም ድሌቱ። ሉል ተደልዩ ሒዙ ኸይድ፣ ድፍትሾ የለን። ዋላ ሆምለስ ይኹን ምሁር እዩ ኣብ ትግራይ እንድሕር ከይዱ። ሕጂ እዚ እንታይ እዩ? እሳቶም በቲ ምወላ ኩሉ ግዜ እንታይ እዮም? ኣብ ትሕቲ ሰብ ጥራይ እናሰገዱ እዮም ዝነብሩ። ስለዚ ደይ ናትካ እንድሕር በሊዕኻስ፣ ንኣብነት ሎምሲ ኣነ ምስ ሓደ ተጸጊዐ እንድሕር ቀንየሲ ግድን እዮም ክጸሉኒ። እምባ፣ ሰሙን ገይሩ ኣይከይድን ድዩ? ወርሒ ገይሩ ኣይከይድን ድዩ? ወይ ከዓ ሎሚ ትልምኖ፣ በቃ ጽባሕ ትልምኖ፣ ጸላእካ እዩ። ሕጂ እዚ እንታይ እዩ? ኩሉ ግዜ ደይ ናትካ ዋላ እንተለካ ማለት እዩ። ሕጂ ገቢትካ፣ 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 ገቢትካ ተምጽኦ ወይ ለሚንካ፣ ለሚንካ ተምጽኦ፣ ኣብ መጨረሽኡ ወይ ንስኻ ክትጉንባሕ ኢኻ ምስኦም ወይ ከዓ ኣብ መጨረሽኡ ኣይናትካን እዩ እቲ ገንዘብ ውዒሉ ሓዲሩ። ስለዚ ጽሩይ ሃብቲ የብልካ፣ ናይ ዘለኣለም ርስትኻ የለን። ንኣብነት ኣብ ኣዲስ ኣበባ ዝነበረ ትካላት ናይ ማሕበር ለማኖ ትግራይ፣ ኣብ ኣዲስ ኣበባ ኣብ ናዝሬት ዝነበረ ትካላት ናይ ማሕበር ለማኖ ትግራይ፣ ኣብ ዓዲ ኣምሓራ ዝነበረ ትካላት ናይ ማሕበር ለማኖ ትግራይ፣ ናይዞም ሓለፍቲ ብምልኦም ኣሎ ድዩ? የለን። ናይ ዘለኣለም ርስቲ ክኸውን ኣይክእልን እዩ። መን እዩ ዝወስዶ? እቲ ካልእ ብድሕሪኡ ዝመፅእ ዘሎ መተካእታ። ስለዚ ጽሩይ ሃብቲ እንድሕር ኮይኑ፣ ምናልባት ሓንቲ ኣጉዶ እንተላቶ ክቡር መራሒና፣ እታ ኣጉዶ ናቱ እያ። ኣቦይ ሓንቲ ኣጉዶ ተላቶ ናቱ እያ። ኣነ ክወርሳ እየ፣ ደቁ ክወርሱ እዮም፣ ደቂ ደቅና ከዓ ክንወርሳ ኢና። ምኽንያቱ ናትና እያ። ንዓና ድእውደና የለን። ስለምንታይ እዚ ሕጂ ኩሉ ግዜ ወላ እንተዘይሰራሕኻ ኣብ እንዳ ኣቦኻ ክትነብር እንድሕር ኮንካ ጽሩይ እንዳ ኣቦኻ። ስለዚ ሕጂ ኩሉ ግዜ ወላ ኣብ ማሕበራዊ ህይወትና እንተሪእናዮ ጽሩይ ሃብቲ እንድሕር ኮይኑ፣ ሰሪቕካ፣ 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 ሰሪቕካ ባንክኻ ክትመልእ ትኽእል ኢኻ። ሰሪቕካ፣ ሰሪቕካ። ግን ጽሩይ ሃብቲ ይኩን። ኣብ ወለዶ ናትካ ክበጽሕ ድዩ ኣይክበጽሕን ኣላሁ ኣዕለም። ሰሪቕካ፣ ሰሪቕካ ገዛውቲ ክተብዝሕ ትኽእል ኢኻ። ክትነብሮ ዲኻ እስኻ? እቲ መጀመርያ ዝሰረቕካሉ ንዑ ከማን ኣይጠቐመን፣ ንዓኻ ክጠቕመካ ኣይክእልን እዩ። ዝኾነ ማለት እዩ። ሕጂ ከምኡ ገይሮም እዮም እዞም ትሪኦም ዘለኹም እዞም ጎረቤትና ሰሪቖም፣ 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 ሰሪቖም ስጋዕ ኣፍንጮም ዕለቕሊቖም። ናቶም ግን ኣይኮነን። ኩሎም ገዲፎም ይኸዱ ኣለዉ። ንዋናታቱ ዘይጠቐመ ንዕኦም ክጠቕሞም ኣይክእልን። ሕጂ ንምኽንያቱ መንግስቲ ኤርትራ ንምንታይ ንኤርትራ ዱባይ ክገብራ ምኻኣለ ብሓንቲ መዓልቲ? መንግስቲ ኤርትራ ሳዕሪፋ ሳንቲም ንወለዶ ህዝቢ ኤርትራ ልቓሕ የብሉን። ተጎንቢሑ ደምፆ ሰልዲ የለን። ሰሪቑ ደምፆ ሰልዲ የለን። ሽዱሽተ ባኒ ተነይረን ሽዱሽተ ባኒ በሊዑ ዝሓድር መንግስቲ ኣለና። ሽዱሽተ ባኒ ተልየን ሽዱሽተ ባኒ ተደሪ ዝሓድር ስድራ ቤት ኣለና። እዚ ሕጂ እንታይ እዩ? ናትካ ሃብቲ ጽሩይ እዩ። ብአን ጌርካ ዘጥረኻያ ገዛ፣ ብአን ጌርካ ዝገዛእኻያ ላም ወይ ጤል ወይ በጊዕ ወይ መኪና ንበሎ ወይ ገዛ፣ እዚ ሕጂ ናይ ዘለኣለም ርስቲ። እዚ ናይ ዘለኣለም ርስቲ ናብ ወሉድ ወለዶኻ እናተመሓላለፈ ኸይድ ማለት እዩ። ሕጂ ኩሉ ግዜ እዞም ንሪኦም ዘለና ጎረባብትና፣ ንሕና እኮ ሃብቲምና፣ ንሕና እኮ ከምዚ ፓላሶ ኣለና፣ ንሕና እኮ ከምዚ ዱባይ ቀይርናያ፣ ንሕና እኮ ከምዚ ጌርናያ፣ ንሕና እኮ ከምዚ ጌርናያ። ኖ፣ ንሕና እኮ ክንድዚ ሕርሻ ኣለና ኣብ ናዝሬት። የለን፣ ደይናትካ። ሕርሻ ናይ ኤርትራውያን ዝነበረ ኩሉ ጎቢቶሞ፣ ገንዘብ ናይ ኤርትራውያን ዝነበረ ኩሉ ጎቢቶሞ፣ ሰሪቖሞ። ትማሊ ካብ እስካዕ ባረንቱ ተሰነይ ኦም ሓጀር ሃብቲ ናይ ኤርትራ ገቢቶሞ። ሕጂ ኸ ናብ ዘለኣለም ርስቲ ዶ ኸውን ኢልኩም ትሓስቡ? ኣይኮነን። እንድሕር ምሸት ጸልማት ኣሎ፣ ጽባሕ ንግሆ እንተበሪሁ ማለት እዩ። ስለዚ ተቐይሩ ኣሎ ኩነታት። እዚ ኩሉ ኣብ ናዝሬት፣ ካብ ናዝሬት ዝኣከቦ ሰልዲ ወይ ኣብ ናዝሬት ዝሰርሖ ገዛ ትግራይ ኣሎ ድዩ? 75,000 ከምዚ ናትና ተጨፍሊቖም ንብረቶም ተሓዲጎም ተሰጒጉና ኢሎም ኡይ እንዳሉ። ካበይ ደምፅዎ ንብረት? ዝዘመትዎ ንብረት እዩ። ካብ ገዛና ሰጎምና፣ ካበይ ደምፅዎ ገዛ? ዝዘመትዎ ገዛ እዩ። ምኽንያቱ እዚ ኩሉ ግዜ ዘይፅሩይ ሃብቲ ናይ ዘለኣለም ርስቲ ክኸውን ኣይክእልን እዩ። ዘይፅሩይ ሃብቲ ናይ ዘለኣለም ርስቲ ክኸውን ኣይክእልን እዩ። ኣብ ጸጋታት ዘሎ ናይ ኤርትራ ሕጂ ብሃብቶም ኩምዶ ሰማይ ጠቀስ ዘይኮንኩም ዶ ከምዚ ኣብ ኤርትራ ዘሎ ሃብቲ ግን ናይ ዘለኣለም ርስቲ እዩ። ዲጋታትና ብረሃፅና፣ ብገንዘብና፣ ዝኾነ ኣብቲ ማሕበራዊ ጉዳይ ሆስፒታላትና ይኹን ዋላ ኮሌጃትና ይኹን ወታደራትና ይኹን ናትና ኩሉ ግዜ መቑነና ፅሩይ ሃብቲ ናይ ዘለኣለም ርስቲ ኸ። ምኽንያቱ እዚኣ ሓደ ኣቦይ እንድሕር ዛፔሮ ገዚእለይ ናተይ ሓላለያ፣ ኣቦይ ሰሪቑ ግን ኣይኮነን ሂብኒ፣ ርሂፁ እያ ኣምፂዋ። ምኽንያቱ እዛ ርሂፁ ደምፃ ግን ኣነ ኩሉ ግዜ ናይ ኣቦይ ንዓይ ትጠቕመኒ እያ፣ እንተፀሓፍኩላ ተማሂረ ከማን ፍልጠት የምፃላ ማለት እዩ። እንድሕር ኣቦይ ሓራም ገይርዋ ግን ንዓይ እውን ኣይትጠቕመንን እያ። ሕጂ እዚኦም ኩሎም ሰረቕቲ ካብ ኦሪት ዘፍጥረት ማለት እዩ፣ ካብ በዓል ራእስታት ኣሉላ፣ ራእስታት መለኽሌኽ ደስዋ ዝበሃሉ እዚኦም ኩሎም ብዝምታን ብራስያን እዮም ዝናበሩ። ስለዚ እንድሕር ሪኢኹሞ ኣብ ትግራይ ናይ ዘለኣለም ዝበሃል ርስቲ ዝበሃል የለን። ናይ ዘለኣለም ርስቲ እንታይ እዩ? ንስኻ ርሂፅካ ደምፀኻዮ ክኸውን ኣሎ። ኣቦኻ ርሂፁ ደምፀ ክኸውን ኣሎ። ስለምንታይ ትግራይ ካብ ዓለም ዝደኸየት እንድሕር ሪኢኹሞ? ህዝቢ ትግራይ ስለምንታይ ስጋዕ ሕጂ ድጨኑ ዘሎ፣ ጋይደት ቆርበት ተኸዲኑ ደኸይድ ዘሎ? ናይ ኣቦታቶም መርገም፣ ናይ ኣዴታተን መርገም። ኣብ ዓለም ምናልባት ከም ትምክሕቲ ከይመስለኩም ኣብ ቀርኒ ኣፍሪቃ ከም ትግራዋይ ድኻ የለን ስጋዕ ሕጂ። መሬቱ ድኻ እዩ። ሓሪስካ ይወቅል፣ ማይ ኩዒትካ ይወፅእ። እቲ መሬት ንገዛእ ርእሱ ርጉም እዩ። ኣብ ኢትዮጵያ እቲ ዝደኸየ ዞባ ናይ ትግራይ እዩ። ኣብ ኢትዮጵያ እቲ ዝሓሰመ ህዝቢ፣ ህዝቢ ትግራይ እዩ። ኣብ ኢትዮጵያ እቲ ዝሓሰወ ህዝቢ፣ ህዝቢ ትግራይ እዩ። ኣብ ኢትዮጵያ እቲ ዝሰረቐ ህዝቢ፣ ሓረመኛ ህዝቢ ትግራይ እዩ። ኣብ ኢትዮጵያ እቲ ዝደኸየን ለማንን ከዓ ስራሕ ዘይፈቱ ከዓ ህዝቢ ትግራይ እዩ። ጥራይ ሰሪቑ ክበልዕ ዝነብር፣ ጥራይ ሰሪቑ ክግብት ዝደሊ። ትማል ወራራት እንድሕር ሪኢኹመን ምስ ደገለን ኣዴታቶም ነዚ ቀጠልያ ክዳነን ተኸዲነን ኢሳያስ ዝሓረሶ መለስ ሓፍሶ እንዳላ ስጋዕ ባረንቱ ተሰነይ ተኾምቢያ እዚ ኩሉ ዘሚተን ኸይደ። ሕጂ እዚ እንታይ እዩ? ኩሉ ግዜ ከምኡ እንዳገበረ ዝመፀ ሕጂ ኣብቲ ሃገር እንተሪኢኻ ወይ ኣብቲ ሕብረተሰብ እንተሪኢኻ ንዘለኣለም ንስኻ እንታይ ኢኻ? ትሕቲ ሰብ ኢኻ ትነብር። ንሕና ኣብ ኤሪትራ ንዓና ከድክዩ፣ ንዓና ከጸልሙ፣ ንዓና ቁልቁል ኣፍና ክደፍኡ 100 ዓመት ኣለና ስጋዕ ሕጂ። 100 ዓመት ኣብ ምንታይ? ንጸላእትና ንምንብርካኽ። 100 ዓመት ኣይግዛእን እየ ምባል። 100 ዓመት ኣይምብርክኽን እየ ምባል። ስለምንታይ ኢና ግን ንሕና ኣብ ቀርኒ ኣፍሪቃ ዝወሓድና ግን ዝሓየልና ኮይንና? ኣቦታትና ኩሉ ግዜ እንታይ እዮም? ንውፁዕ ወይ ንሓደ ምስኪን ኣይጎድኡን እዮም፣ ንምሩኽ ኣይቀትሉን እዮም ኣቦታትና። ንጥሙይ ከዓ ይዕንግሉ እዮም፣ ንዕሩቕ ይኸድኑ እዮም ኣቦታትና። ሕጂ እዚ ኩሉ ግዜ እንተሪኢኹሞ እዚ ፅሩይ ሃብቲ ናይ ዘለኣለም ርስቲ ዝበሃል ከምዚ ናይ ኣቦታትና እዩ። ኤርትራዊት ኣደ ተጎንቢሓ ዶ እንዳ ወያነ ገዛ እንዳ ዓጋመ ትውልውል ድያ? ኣይትውልውልን እያ። ኤርትራዊ ኣቦ ተጎንቢሑ ዶ እንዳ ትግራዋይ ገዛ ዕንጨት ክፍልጥ ሪኢኹሞ ትፈልጡ ኢኹም? የለን። ስለምንታይ እዩ እንተኢልና ኩሉ ግዜ ንሳቶም ብፍረ ጻምኦም ስለ ዝነብሩ ናይ ኤሪትራ ሃብቲ ከዓ ካብ ውሉድ ንወለዶ ይመሓላለፍ። ካብ ውሉድ ንወለዶ፣ ካብ ውሉድ ንወለዶ፣ ካብ ውሉድ ንወለዶ። ስለምንታይ? ጽሩይ ሃብቲ ናይ ዘለኣለም ርስቲ ስለ ዝኾነ። ስለዚ ኣብ ኤሪትራ ዘሎ ትካላት እንተሪኢኹሞ እዚ ሕጂ ዘሎ ብምሉእ ትካላት ናይ መንግስቲ ይኹን ናይ ህዝቢ እዚ ኩሉ ግዜ ናይ ዘለኣለም ርስቲ እዩ። ናይ ግሊ ናይ ዘለኣለም ርስቲ እዩ። እዚ ናይ መንግስቲ እንድሕር ኮይኑ ትካላት ናይ ዘለኣለም ርስቲ እዩ። ስለምንታይ? ጽሩይ ሃብቲ ናይ ዘለኣለም ርስቲ ስለ ዝኾነ። ምኽንያቱ ንሕና እኮ ኣብ ገነት ኣይኮንናን ዘለና። ንሕና እውን እኮ ብቁፅርና እንተሪኢኹምና ውሕዳት ኮይና፣ ግን ኣርኣያ ናይ ዓለም ኮይና ተለና ንሕና ኩሉ ግዜ እንታይ? ቅንዕና ኣሎ። ኩሉ ግዜ ንሕና ነቲ ንገብሮ ንሕና ብቕንዕና ኢና ንኸይድ። እዚኦም ንሪኦም ዘለና ንኣብነት ኣደምሓራ ሕጂ ማይ እንዳወሓዘ እዮም ጠምዮም ዝሓድሩ። ኣደምሓራ በዚ ኦሮሞ እንድሕር ከይድኩም ማይ ተተሪእሶም እዮም ዝጠምዩ። ለምለም እዩ መሬት ዓደምሓራን ኦሮሞን። ካብዘን ኩልላት ናይ ኢትዮጵያ ብምልአን ትድረኸ ናይ መን እዩ? ናይ ትግራይ። ንምንታይ ናይ ትግራይ ዝተደኸየ ኮይኑ? እቲ ኣብኡ ዝነብር ሕብረተሰብ እዩ። ኣረሜን እንተኾይኑ እቲ መሬት ንቑፅ እዩ። ሓሳዊ እንተኾይኑ እቲ መሬት ንቑፅ እዩ። ሓሳድ እንተኾይኑ እቲ መሬት ንቑፅ እዩ። ሰሪቖም ዘጥረይዎ ገንዘብ ኣብ መን ዝወርሶ የለን። ኣበይ ኮይዶም ክበልዑ? ሰሪቖም ዘጥረይዋ ጤል ትመውት፣ በጊዕ ትመውት፣ ገዛ ከዓ ይዓኑ። ንኣብነት እዚ ኩሉ ሰሪቖም ኣብ ኣዲስ ኣበባ ናዝሬት መፁ። ሕጂ ሓደ ትግራዋይ ሒዙ ዝመፀ የለን። ብፍላይ ሰብ እንተምፀ፣ እቶም ሓለፍቲ ዝበሃሉ ኩሎም ኣብኡ ከለዉ ገዲፎም ኸይዶም። እታ ሻንጣ ከማን ኣይለዓሉ። ናይ ብሓቂ ፅሩይ ርስቲ ነይሩ ተትኾን፣ ፅሩይ ሃብቲ ነይሩ ተትኾን፣ ናይ ዘለኣለም ርስቶም ምኾነ። ስለዚ እዚ ፅሩይ ርስቲ ናይ ዘለኣለም ሃብቲ ክንብል ከለና ኣብ ኤሪትራ ዘሎ ፀጋታት፣ ፀጋ ናይ መንግስቲ፣ ፀጋ ናይ ውልቀ ህዝቢ፣ ትካላት ናይ መንግስቲ፣ ትካላት ናይ ህዝቢ እንተሪእኹሞ እዚ ፅሩይ ሃብቲ እዩ። እዚ ፅሩይ ሃብቲ እዚ ናትና ናይ ዘለኣለም እዩ። ምናልባት ኩሉ ግዜ ሕጂ እንታይ እዮም፣ እንታይ ከለዎ፣ እንታይ ትካላት ድየለ፣ ከምዚ ድየለ እዩ። ምናልባት ኩሉ ግዜ እዚ ፅሩይ ድኽነት ከ ዳርጋ ናፅነት ዝበሃል መስል ኣሎ። ምኽንያቱ ኩሉ ግዜ እዚ እንታይ እዩ? እቲ ናይ ዘለኣለም ርስቲ እንድሕር ኮይኑ ኣብ ኤርትራ ንሕና ለሚንና ዳኣከብናዮ ገንዘብ የለን። ተረኺብና ንድረር፣ ተሲእና ጾምና ንሓድር። ጾምና ክንሓድር ከለና ግን እናሰሓቕና ኣፍ ልብና ነፊሕና። ድእውደና የለን፣ ድነን ድብለና የለን፣ ደኒና ደምፀናዮ ገንዘብ የለን። ስገድ ድብለና የለን፣ ሰጊድና ደምፀናዮ ገንዘብ የለን። ምኽንያቱ ኩሉ ግዜ ናትና እንድሕር ሪእኹሞ እቲ ድኽነት ናትና ናፅነት እዩ እኮ ናትና። ኣብ ኣጉዶ መን ኢኻ ድብለካ ኣሎ? ወላ ኣብ ሻሪዕ ሓዲርካ መን ኢኻ ድብለካ ኣሎ? ኣብ ኤርትራ እንዳኸድካ። ምኽንያቱ ናፅነት ኣሎ። ፍሪደም ኣለካ ንስኻ። ሕጂ ኩሉ ግዜ እዚ ወዲ ከምዚ ንሕና ክንሪኦ ከለና ምናልባት እቲ ድኻታት እዮም ዝብሉና፣ ንሕና ብድኽነትና ግን እንታይ እዩ? ናፅነት ኣለና። ኣብ ኤሪትራ መፂኡ ዘጉባዕበዓልካ ዘለቃሓካ ገንዘብ ኣሜሪካዊ የለ፣ ቻይናዊ የለ፣ ዋላ ካናዳዊ የለ። ዘጉባዕበዕ ኣሎ ድዩ ኣብ ኤርትራ? ድኽነትና ናፅነትና እዩ። ንሕና ደውደና የለን፣ ዘስግደና የለን፣ ሰጊድና ዝሃበና ሰብ የለን። ስለዚ መንግስቲ ኤርትራ ካብ ዓለም እቲ ዝሃብተመ እዩ እንተልኩኹም ትኣምኑ ዶ? እቲ ዝሃብተመ እዩ። ደውደ የለን፣ ደንበርክኾ የለን። ዛትስ ዋይ መንግስቲ ኤርትራ ዝኾነ ይኹን ናይ ደገ ዜጋ መፂኡ ከጉባዕበዓሉ ዘይክእል። ምኽንያቱ ድኽነት ዳርጋ ናፅነት ስለ ዝኾነ። ዓቃብ ሰላም ምምፃእ፣ ኣምባሳደር ምምፃእ፣ ብዘይ ፍቓድ፣ ብዘይ ናትና ድሌት ሓንቲ ለይቲ ክንሕድሮ ኣይንኽእልን ኢና። ምኽንያቱ ንዓና እንታይ እዩ? ዳእውደና ነገር የለን። ንሕና ቆርባዕባዕ ንብለሉ የለን፣ ምስኪንኪን ንብለሉ የለን። እዘን ኣህጉር ኣፍሪቃ ራእይዎ። ዋላ ኮለል ከይበልና ኣብዛ ጎረቤትና ናይ ተንቤን እንተኸይድኩም፣ ፃዕዳ እንድሕር ተሓዊሱ ምሁር እዩ። ሓደ በጋሚንዶ ፃዕዳ እንድሕር መፂኦ ምሁር እዩ ትግራይ። ድልየቱ ነቲ መሬት ትግራይ ከም ድልየቱ ገብሮ። ከም ድልየቱ ሸጦ ገለመለ ፃዕዳ ተሰኪሞም እዮም ዝኸዱ ተጋሩ ትፈልጡ እዮም። ደኺመ እንዲልዎ ምኽንያቱ ተጋሩ ክስከሙ ኣለዎ። ሕጂ እዚ እንታይ እዩ እንድሕር ሪኢኹም? ነብስኻ ዘይምኽኣል እዩ። ምእንቲ ሃብቲ ክትብልከ ንሃገር ኣሕሊፍካ ምሻጥ ከኣ ዝበሃል ኣሎ። ንኣብነት እዞም G15 ንበሎ ወይ ከዓ እዞም ኣብዚ ዘለዉ ምእንቲ ሃብቲ ክብሉስ ሃገር ሸይጦም። ድኽነት ዳርጋ ናፅነት ምዃኑ ስለ ዘይፈልጡ እዮም። ፅሩይ ድኽነት ዳርጋ ናፅነት እዩ። እዚኦም ኩሎም ኣብ ትሕቲ ወያነ ዝሰግዱ ዘለዉ G15 ንበሎም፣ ካልእ ንበሎም፣ ካልእ ንበሎም ኣብዚ ኮብሊሎም ዘለዉ ዓሸሹ ስለ ዝኾኑ ጥራይ። እንታይ ገብረካ ድዩ ፅሩይ ድኽነት? ዳርጋ ናፅነት እዩ። ሓንቲ ባኒ በሊዕኻን 1 ሚልዮን ሰሪቕካ ናይ ሰብ ምእንቲ ሃገር ክትሸይጥ ወይ ንህዝቢ ክትሸይጥ ሲ ኣይናይ ይጥዕም እስኪ? ንዓኹም እስኪ ሕጂ ምናልባት 1 ሚልዮን እንድሕር ሰሪቕካ ምእንቲ ሃገር ማለት ንሃገር ክትሸይጥ ክትብል እዩ። ሕጂ ከምዚ ትገብርዎ ዘለዉ ንወያነ ክብሉ 1 ሚልዮን ይሸጥዋ ንኤርትራ፣ 2 ሚልዮን ይሸጥዋ፣ 60 ሚልዮን ይሸጥዋ። ንዑ በሊዖም ድቁሱ ድዮም? ሓንቲ ባኒ ዝበልዐ በሊዑ ዝደቀሰ ኤርትራዊ ተጋዳላይ ይኹን ኣገልግሎት ይኹን ዋላ መንግስቲ ይኹን ግን ደቂሱ እዩ ዝሓድር። ምኽንያቱ ድኽነት ዳርጋ ናፅነት ስለ ዝኾነ። ኩሎም እዞም ኣብዚ ዘለዉ እልፊ ትረኣኹሞም ደንጎላ ወዲ ደንጎላ ንዘይበልዕዎ ገንዘብ ክብሉ እዮም ኣብ ምንታይ ኣትዮም? ኣብ ሕስረት፣ ኣብ ልመና፣ ኣብ ምጉንባሕ፣ ኣብ ምንዓቕ፣ ኣብ ምጉሓፍ። መይቶም እኮ ድበኸየሎም የለን ከም ናይ በዓል ወዲ ቫካሮ። ወዲ ቫካሮ መን ዶ ቀቢርዎ እዩ? እዚኦም ከ ዝቐብሮም ኣሎ በዓል መስፍን ሕጂ ወይ በዓል ዓንደ ብርሃን ዝቐብሮም ኣሎ መስለኩም? ሞይቶም ዝቐብሮም የለን፣ ነቲ ዓራት ዝወስደሎም ከማን የለን። በዓል ዳፍላ እንተሪኢኹሞ መን ክቐብሮም? ኣንጻር ህዝቦም ዝቃለሱ ህዝቦም ክቐብሮ ኣይክእልን እዩ። ኣንጻር ሃገሮም ዝቃለሱ ሃገሮም ክቐብሮም ኣይክእልን እዩ። ሃገሮም እውን ክኣትዉ ኣይክእሉን እዮም። ገንዘብ ክእክቡ፣ ክእክቡ፣ ክእክቡ እንታይ ይሸጡ ኣለዉ? ክብሪ። እንታይ ይሸጡ ኣለዉ? ናጽነት ኣለዎም ኣብ ህይወቶም። ኣፍ ልቦም ነፊሖም ኣይንቀሳቐሱ። ኣፍ ልቦም መሊኦም ኣይዛረቡ። ምኽንያቱ ሓሳዊ ኣፍ ልቡ መሊኡ ይዛረብ እዩ። ሰራቂ ኣፍ ልቡ መሊኡ ኣይዛረብን እዩ። ብቐትሪ ብለይቲ ክንቀሳቐስ ኣይክእልን እዩ። ሕጂ ዝበዝሕ ሰብ እንድሕር ሪኢኹሞ ነቲ ድኽነት ዳርጋ ናጽነት ኣይፈልጦን እዩ። ኣነ ሽዱሽተ ባኒ በሊዐን 1 ሚልዮን ባኒ ኣብ ገዝኡ ዘቐመጠን ሓደ ሰራቕሲ መኖም እዩ ተሓጒሱ ዝሓድር? ኣብዚ ከለኹም ሕጂ ካባይ ንላዕሊ ክንደይ ሚልዮነር ሃብታማት ኣለኹም ኣብዚ። ካባይ ንላዕሊ ግን ኣይትሕጎስን እዮም። ካባይ ንላዕሊ ኣይትህብትሙን እዮም። ኣነ ናጽነት ኣለኒ። ስለምንታይ ናጽነት ኣለኒ ክብል ከለኹ ኩሉ ግዜ ሕጂ ስለ ዘለካ ኣይኮንካን። ሃገር ሸጥካ ተምጽኦ ገንዘብ፣ ህዝብኻ ሸጥካ ተምጽኦ ገንዘብ ግን ገንዘብ ሓራም እዩ። እዚ ቅሳነት ኣይበካን እዩ። ምኽንያቱ ኣብ ኢትዮጵያ ቆልዑ ሸይጦም ዝእክብዎ ገንዘብ ኣሎ ኣብ ትግራይ። ኩሎም እዞም ኣብዚ መፂኦም ዘለዉ ኢትዮጵያ ኣብ ኣሜሪካ ኣውሮጳታት ተሸይጦም እዮም። 700 ዶላር ንሓደ ኢትዮጵያዊ ትሸጦ። ቆልዑ ሸጥካ ደቀምካዮ ገንዘብ ሰላም ይበካ ኢልካ ትሓስብ? ኣብ በዓል ህንዲ እንድሕር ከይድካ ረኣይዎ። ጨጉሪ ሸይጦም ዝነብሩ ኣለዉ። ሰላም ኣለዎም ኢልኩም ትሓስቡ? ስለዚ ሕጂ ኩሉ ግዜ ንሕና ምናልባት ነቲ ድኽነት፣ ንሕና ድኽነት፣ ድኽነት፣ ድኽነት ንብሎ ኣብ ኤርትራ። ኣብ ኤርትራ ልዕሊ መንግስቲ ኤርትራ ሃብታም የለን። ብሕልንኡ ሃብታም፣ ዕዳ የብሉ፣ ዕንዲዳ የብሉ፣ ስገድ ዝብሎ የለ፣ ደንብርክኾ የለ። ምእንቲ ትካቦ ምጽወታ ክብል እንታይ መሪጹ እንድሕርኩሞ? ድኽነትን ናጽነትን እዩ መሪጹ። ስለዚ ንሕና ድኻታት ኣይኮናን። ድኻታት ዝብሉ ኣየኖት እዮም እቶም ድኻታት? እቶም ዘይገንዘቦም ክልምኑ ኣብራኾምን ሕቖዮምን ጎቢጡ ለሚኖምን ሰሪቖም ዘጥረይዎ ከዓ ከይተጠቐሙሉ ፋሕፋሕ ዝበሉ ወይ ከዓ ዝተወሸቡ ወይ እዞም ንሪኦም ዘለና ኣብ ኤውሮጳ ተሓቢኦም ዘለዉ ጓዋኑ ብስም ኤርትራ ዝሽቅጡ ዘለዉ ማለት እዩ። ስለዚ ሕጂ ኩሉ ግዜ ንሕና ምናልባት እቲ ድኽነት ዳርጋ ናጽነት ክንብሎ ከለና ሰብ እንድሕር ዘይእውደካ ኮይኑ፣ እንድሕር ዘይእውደካ ኮይኑ እንታይ ጸገም ኣሎ? ዘይትእወድ እንድሕር ኮንካ ጸገም የለን። ምኽንያቱ ሰውራ ኤርትራ ሲ እንታይ በሊዑ ሓሊፍዎ? ሓይልታት ናትናስ እንታይ በሊዑ ኣለዉ? ሰሓቕ፣ ጸወታ። ማይን ጸወታን እምበር ከም ድሌትካ ምግቢ ምብላዕ ኣሎ ድዩ ውትድርና? ሕጂ እዝን ወዲ ከምዘን ሕጂ ኩሉ ግዜ ንሕና ዋላ ኣብ ማሕበራዊ ህይወትና ክንሪኦ ከለና እቲ ድኽነት ንብሎ እንታይ እዩ? ዳርጋ ጭውነት እዩ ክንብል ከለና ቀልባዕባዕ ኢልና ነብስና ሸይጥና ሃገርና ሸይጥና ኣብ ዘይከውን ነገር ንሕና ተዋፊርና ወይ ሕማቕ ነገር ሸይጥና ንሰብ ዝቐትል ንሰብ ዝሓንቕ ኣይገበርናን። ስለዚ ናትና ድኽነት እንታይ እዩ? ጭውነት እዩ። ናትካ ድኽነት ከ እንታይ እዩ? ድኽነት ዳርጋ ናጽነት ክበሃል ከለኻ ናጽነት ኣለካ ኣብ ነብስኻ፣ ፍሪደም ኣለካ ኣብ ውሽጥኻ። ትሪኦም ኣለኹም መሳኺን፣ ማኪና ቶዮታ እንተመፀሲ ሄሊኮፕተር ብጫ ዝመፀት መስሎም ድምፂ ማኪና ተሰሚዖም ካብኦም ኣድሕንኩም ሙሉእ ለይቲ ክጠርጡ ዝሓድሩ ትሪእዎም ዘለኹም። ምኽንያቱ እቲ ዝሰረቕዎ ገንዘብ እዩ። እቲ ዝሰረቕዎ ገንዘብ እዩ። እቲ ዝዘመትዎ ገንዘብ እዩ። እቲ ዝሓሰብዎ፣ እቲ ዝቐተልዎ ሰብ እዩ። ምኽንያቱ ቅሳነት የብሎም። ሕጂ እዝን ወዲ ከምዝን እንድሕር ርኢና ኩሉ ግዜ ንሕና እቲ ኣብ ኤሪትራ ዘሎ ሃብቲ ልዕሊ ማንም ናይ ዘለኣለም ርስቲ እዩ። ኣብ ኤሪትራ ዘሎ ሃብቲ ናይ ዘለኣለም ርስቲ እዩ። ኣብ ኤርትራ ዘሎ ናጽነት ናይ ዘለኣለም ርስቲ እዩ። ናጽነትና ከማን ለሚንና ደምጻናዮ ስለ ዘይኮነ። ኣብ ኤርትራ ዘሎ ሃገራዊ መንነት ናይ ዘለኣለም ርስቲ እዩ። ቆርባዕባዕ ኢልና ደምጻናዮ ስለ ዘየለ። ቆርባዕባዕ ኢልና ደምጻናዮ ነገር ስለ ዘየለ። ስለምንታይ ንሕና ሃገራዊ መንነት ናትና እንታይ እዩ? ዝኾነ ሰብ ሃገራዊ መንነት ናትና ሃርፎ ንምንታይ እዩ? ጽሩይ መንነት እዩ። ርስቲ ዘለዎ መንነት እዩ። ሃገራዊ መንነት ናይ ኤርትራ ጽሩይ ሃብቲ፣ ናይ ዘለኣለም ርስትና ኸ ካብ ወለዶ ንወለዶ። ምኽንያቱ ሃገራዊ መንነት ኤርትራ ትግራዋይ ብህጎ፣ ሓደ ካልኣይ ብህጎ፣ እቲ ሓደ ኸውን፣ እቲ ሓደ ብህጎ። ብፍላይ ትግራዋይ ክውለድ ከሎ ካብ 1 ሚልዮን ትቦ ኤርትራዊ ኢኻ ኢልካ ክትሰምዮ ይበልጾ። ምኽንያቱ ኣይረኽባን እዩ እታ ስም። እታ ትግራዋይ ትበሃል ሲ እታ ድኸፍአት እያ። ስለዚ ሕጂ ንሕና ምናልባት መንግስትና እንታይ እንታይ ሃብቲ ዘለዎ እንድሕር ኢልና፣ ናይ ናጽነት ሃብቲ ኣለዎ፣ ናይ ሃገራዊ መንነት ሃብቲ ኣለዎ፣ ናይ ባህሊ ሃብቲ ኣለዎ፣ ናይ ታሪኽ ሃብቲ ኣለዎ። ናይ ዘለኣለም ርስቲ እዩ። እዚ ሕጂ ታሪኽና ናይ ዘለኣለም ርስቲ እዩ። ብሓሶት ዝመጸ ታሪኽ የብልና። ታሪኽና ናይ ዘለኣለም ርስቲ እዩ። ታሪኽና ናይ ዘለኣለም ቅርሲ እዩ። ምኽንያቱ ታሪኽ ናትና ሰብ ዝሰርሓልና ታሪኽ ኣይንስንድን ኢና። ኣብ መሬትና ስኑድ እዩ፣ ሓቂ ስለ ዝኾነ። ርስቲ እዩ፣ እዚ ሕጂ ናይ ዘለኣለም ሃብቲ እዩ። ናይ ዘለኣለም ርስቲ ኸ እዩ እዚ ሃብቲ እዚ። ሃገራዊ መንነት ናትና ጨፋሊቕካ ለማሚንካ ድመጽእ የለን። ምኽንያቱ ሃገራዊ መንነት ቅልውላው ዘለዎም ረኣይዎ ሕጂ። ስም ናይ ኤርትራ ይገዝኡ። ምኽንያቱ ኣብ ኤርትራ፣ ኣብ ትግራይ ዘሎ ሽምን ኣብ ኤርትራ ኣይራኸብን እዩ። ከመይ ጌርካ? ጨርቆስ መርቆስ ጨለቃ መለቃ እዩ። እንታይ ኢኻ ክትገብሮ? እንታይ ክገብሩ እዮም ሕጂ ኣብዚ ሄለን ዶ ትብል? ሕጂ ሄለን ከሰተ ዶ ገለ መለ ኢላ ዶ እቲ ሓደ ከምዚ ኢላ ክትኣቱ ዶ? ኖ። ሽም ሄለን ዝበሃል ደሊኻ ኣይትረክብን ኢኻ። ኣብ ጎጉል ናይ ትግራይ ኣቲኻ ኣብ ዓዶም። ካብ ኦሪት ዘፍጥረት ኣይትረክብን ኢኻ ደሊኻ። ንምንታይ የለን? ምስቲ ናቶም ድኸይድ የለን። መን ከ ክድምጾ እቲ ሄለን? ሕጂ ኩሉ ግዜ ነዚ እንድሕር ርኢና፣ ኣብ ኤርትራ ዘሎ ጽሩይ ሃብቲ ክንብል ከለና፣ ሃብቲ ገንዘብ ጥራይ ኣይኮነን። ሃብቲ ናጽነት ከኣ ኣለና። ሃብቲ ናጽነት ናትና ኣብ ዓለም ሙሉእ የለን መወዳደርቲ። ከም ኣብ ኤርትራ ዘሎ ሃብቲ ናይ ናጽነት የብልና ንሕና። ናጽነትና ናይ ዘለኣለም ርስቲ ክኸውን ንምንታይ እንድሕር ኢልና፣ ጽሩይ ዝኾነ ናጽነት እዩ ዘለና። ብትካቦ ብምጽወታ ግበረለይ ብውድብ ሕቡራት ሃገራት ዝመጸ ናጽነት የብልና ንሕና። ናጽነትና ብብሉጽን ክቡርን ዓጽምን ደምን ከፊሉ ዝመጸ እዩ። ናብ ምዕቃቡ እንተ ደኣ እውን ንዘለኣለም ብዓጽምን ደምን ዝሕሎ እዩ ዘለና። ስለዚ ጽሩይ ዝኾነ እንታይ ኣለና? ጽሩይ ናጽነት ኣለና። እዚ ጽሩይ ናጽነት ከ እንታይ እዩ? ናይ ዘለኣለም ርስቲ ናትና እዩ። ምኽንያቱ ጽሩይ ናጽነት ሃብቲ እዩ። እዚ ሃብቲ እዚ ኸኣ ናይ ዘለኣለም ርስቲ እዩ። ጽሩይ ሃገራዊ መንነት፣ ሃገራዊ መንነት ክንብል ከለና ዓጽምን ደምን ኤርትራዊ ዘለዎ ማለት እዩ። ዜግነት ዘይኮነስ ዓጽምን ደምን ኤርትራዊ ዘለዎ ሃገራዊ መንነት እዩ። እዚ ጽሩይ ሃብቲ እዩ። እዚ ጽሩይ ሃብቲ ኸኣ ናይ ዘለኣለም ርስቲ እዩ። ኣብ ካናዳ ከይዱ ኤርትራዊ፣ ኣብ ኢትዮጵያ ከይዱ ኤርትራዊ። ምኽንያቱ 90,000 ህዝብና ክስጎጉ ከለዉ በቲ ጽሩይ ሃብቲ ሃገራዊ መንነት ናቶም እዮም ተሰጒጎም። እምበር ትግራዋት እኳ ክብሉ ምኽኣል እዮም። ኣምሓሩ እኮ ክብሉ ምኽኣል እዮም። ኣይደለዩ። እንታይ ደኣ ደልዮም? እታ ጽርይቲ ሃብቲ ሃገራዊ መንነት ናቶም ከርስሕዋ ኣይደለዩ። ኣነ ኤርትራዊ እየ ዝወረደ ውረደኒ። ኣነ ኤርትራዊት እየ ዝወረደ ውረደኒ። እታ ክትገብርዋ ትኽእሉ ገንዘበይ ገፊፍኩም እንዲኹም ክትሰጉኒ፣ ስጎጉኒ። እዚኣ እያ እታ መፅእ። ሕጂ እዚ ጽሩይ እንታይ እዩ? ሃገራዊ መንነትካ እዚ ናትና። ብጽሩይ ሃገራዊ መንነትካ እንድሕር ኮንካ ኣብ ኢትዮጵያዊ ሕቡን ኢኻ። ብኡ ኸዓ ሓሳረ መከራ ክወርደካ ይኽእል እዩ። ብኡ ኸዓ ክብሪ ክትረክብ ትኽእል ኢኻ። ከም ኤርትራዊ ክቡር ኣሎ ድዩ ሃገራዊ መንነት? ኤርትራዊ እኮ ትግራዋይ ኣብ ትግራይ ኤርትራዊ ተልካ እኮ ኮፍ መበልኡ ተሲእኻ እንኮ ኮፍ ደብለካ። ሃገራዊ መንነትና ማዕረ ክንደይ ክቡር እዩ። ስለምንታይ እንተ ደኣ ኢልና፣ እቲ ሃገራዊ መንነት ናትና ናይ ዘለኣለም ሃብቲ፣ ርስቲ፣ ናይ ዘለኣለም እዩ። ብሃገራዊ መንነትና እንተሪእና ማለት እዩ። ሕጂ እዚ እንድሕር ኮይኑ ናጽነትና፣ እዚ ኸኣ ጽሩይ ናጽነት እዩ። ሃገራዊ መንነትና ጽሩይ እዩ። እዚ ኸኣ ሃብቲ እዩ። እዚ ሃብቲ እዚ ናይ ዘለኣለም ርስቲ፣ ካብ ውሉድ ወለዶ ሓልፍ። ንኣብነት ሓደ ትግራዋይ ክዛረብ ሰሚዕኹሞ ተኾንኩም፣ ችሮስ፣ ወዲ ችሮስ ትግራዋይ ማለት እዩ። እንታይ ይብል ነይሩ? ህግደፍሲ ኮምፕሊትሊ ብደቂ 22፣ 28 ዓመት ተተኪኡ። ሕጂ ትግራዋይ ድብሎ ኣይፈልጥን እዩ። እሱ ንህግደፍ ኣይፈልጦን እዩ። ህግደፍ ትማሊ እንታይ ይብል ነይሩ እሱ? ቆንቂኖም እንድዮም፣ ኣብ ንኣሽቱ ወለዶ ይሕልፍን እዮም፣ ምርጫ ዘይገብሩ፣ ናብ ንኣሽቱ ዘየሰጋግርዎ፣ ኣብ ንኣሽቱ ከየሰጋግርዎ ዕድሚኦም ሙሉእ ሒዞሞ ስልጣን፣ ከምዚ ዶ ይነበረ እንዳ? ሕጂ ደኣ ከመይ ገይሩ እዩ ህግደፍ ሓድሽ ወለዶ ተኪኡ ኢልካ ክትዛረብ? ንህግደፍ ዘይትፈልጦ? ሓድሽ ወለዶ ተተክአ ንዓኻ እንዳ ነገር ኣይትክእን እዩ። ምርጫ ክገብር ተደለየ ናቱ ካይዳ እምበር ከምዚ ናይ ሓሶት ኣብ ሻንጣ ኣብ መሸማዕ ጌርካ ከምዚ ናይ ትግራይ ምርጫ ኣይካየድን እዩ። ስለዚ እቲ ጸገም እኮ ተጋሩ ኣብ ዝብጽሕዎም ዘሎ እንታይ እንድሕር ሪኢኹሞ እሱ ዝዛረቦ ነበረ ማለት እቲ ትግራዋይ። ኤርትራውያን ከምዚኦም፣ ኤርትራውያን ከምዚ ኻይና ድብል። ሕጂ እንታይ እዩ? ኤርትራዊ ክኸውን እዩ ዝደሊ ምስኪና። ሃመማ ምስ ንህቢ ይመሳሰል እዩ። ትግራዋይ ሃመማ ከመይ ገይሩ ንህቢ ኤርትራዊ ክኸውን? ኔቨር፣ ኣይመስልን። ስምስምን ንህጉን እንታይ ሓደ ኣይኮነን። እቲ ጸሊም እዩ፣ እቲ ኸኣ ጻዕዳ። ብሽም ትግርኛ ዛረብ ጌርካ ኣነ ኤርትራዊ ክትከውን ከመይ ጌርካ ስምስም ደኣ ንሄግ ዶ ይኮን ወይ እንጣጢዕ ደኣ ስምስም ዶ ይኮን? ዳጉሻ ዘሪአ ከመይ ገይረ ኣነ ጣፍ ክጽበ ድኽእል? ትግራዋይ ትግራዋይ እዩ። ነዚ ኣካይዳ ናይ ህግደፍ እንታይ ኢልዎ? እንታይ ኢልዎ? ኮምፕሊትሊ ኣብኡ ከሎ ተተኪኡ። ሰዋት እንታይ ከቢድካ ትግራዋይ? እንታይ ከቢድካ? ኣካይዳና ንዓኻ ኣቕናእካ? ኪድ እሞ ኣብ ትግራይ ከምኡ ጌርካ ቀይሮ። ናይ ሓሶት ሻንጣ መሸማዕ ጌርካ ደይትመልእ ከይድካ እንዶ። ናብ ኣቦኻ ኸይድ። ናብ ኣቦና ግን ከመይ ንኸይድ? እንታይ ነመሓድር ንዓና እዩ ዝምልከት። እምበኣር ህግደፍሲ ደቂሱ እዩ ዝሓድር ዝመስለካ? ደንቆሮ ትግራዋይ ወዲ ቺሮስ ማለት እዩ። ሕጂ እንድሕር ሪኢኹሞ ከምኡ ኢሉ ባዕሉ ዝዛረብ ኣሎ ማለት እዩ። ቅድም ግን ምርጫ ዘይገብሩ ከምዚ እንድዮም ኣሪጎም ምርኩስ ሒዞም እዚ ከምዚ ገይሮም ሲ እዛ ሃገር እዚኣ ንመን ገዲፎማ ክኸዱ እዮም? ንሕና እኮ ስቕ ኢልና ኢና በቃ ኣሪጎም ምርኩስ ሒዞም ገለ መለ። እዚኦም እንታይ ሕጂ ኣብ ደንበ ዕንክሊል ዝነብሩ ዝዛረብዎ እምበር እንታይ ምዃኑ ዓለም ዘይፈልጡ ወይ ንመንግስቲ ኤርትራ እንታይ ምዃኑ ዘይፈልጡ ማለት እዩ። ሕጂ እዚ እንታይ እዚ ኤሪትራዊ ኮይኑ ክዛረብ ዝደሊ እንታይ እዩ? እቲ ጽሩይ ዝኾነ ሃገራዊ መንነት ደልዩ ኤርትራዊ ክኸውን ደልዩ። ኣባ ሻውል ሓሰር ንፋይ በሊዑ ድዓበየ ኤርትራዊ ከመይ ገይሩ ክኸውን? ሓሰር ንፋይ በሊዑ ጥራይ ዓዲ ሻሕ ክብል ደሎ። ኣይደለየን ከኣ ኣፉን ሒዙን ኣግሩን ሒዙ ከኣ ጠጠው ክብል ኣሎ። ስለዚ በጊዕ ዓድዋ በሊዓ በሊዓ ንዓዳ ብሉ ምስል ኣቦታትና። ሓሰር ንፋይ ኣባ ሻውል በሊዕኻ በሊዕኻስ ኤርትራዊ ክትከውን ኩን ድሌትካ እዩ። ክትከውን ተደሊኻ። ንሕና ግን ኣይነፍቅድን። ንስኻ ግን ኤርትራዊ እንዳልካ ነቶም ተጋሩ ከምኡ በሎም። ኣነ ኤርትራዊ እየ፣ ኣነ ኤርትራዊ እየ፣ ኣነ ኤርትራዊ እየ ከምኡ በሎም። ምኽንያቱ ትግራይ እንድሕር ከድካ ጠቕመካ እዩ። መሃያ ኣለዎ። ኤርትራዊ እንድሕር ኮንካ ኮፍ ኣቢሎም ከማን ካብቲ ኮፍ መበሊኦም ኣተሲኦም ኮፍ ኣብሉኻ። ናይታ ኣብ ኤርትራ ዝዓበኻላ ከማን ክብሪ ኣለካ። ምሽ ዶ ናይቲ ዝቐየርካሉ መንነት? ናይታ ዝዓበኻላ ከማን ክብሪ ኣለካ። ኣብ ኤርትራ ዝዓበየ ትግራዋይ ናብ ትግራይ ተወሊዱ ዝዓበየ ትግራዋይ በበይኑ እዩ ክብሩ። እቲ ልዕል ዝበለ እዩ ዘሎ፣ እቲ ኸኣ ትሕት ዝበለ እዩ። ምኽንያቱ እቲ ርሂጹ ርሂጹ ኣብ ኤርትራ ሰሪሑ ገለመለ ዝወሰደን ገንዘብ ኣለዎ ቁሩብተይ ዝበልዐን ሰትየን። እቲ ኸኣ ኣብ ለመና እዩ ነይሩ፣ እቲ ኸኣ ኣብ ሓሶት እዩ ነይሩ፣ እቲ ኸኣ ኣብ ስርቂ እዩ ነይሩ። ስለዚ ቁሩብ ኣብኡታት ክብርታት ኣሎ። ድሓር እቲ ናውለጅ ከኣ ኣሎ እንዲ ኣብ ትግራይ ተወሊዱ ዝዓበየ ኣብ ኤርትራ 6 ወርሒ እንድሕር ገይሩ ተቐይሩ ኣሎ ኮምፕሊት። በዛ ሓማሸን እንዲ ነይሩ ብስሩ ኣብ ፍሱ ጨልጭል እንዲ መፂ እኒኦ ብስሩ ጭልጭል ኢሉ እቲ ዘረባ ብስሩ ሓማሸን ሓምሽን እንዲ መፂኡ ትግርኛ እንድሕር ተዛሪቡ ማለት እዩ። ሓምሽን እንዲ መፂኡ። ምክንያቱ ኣብ ትግራይ ሓማሴና እዩ ዝበሃል፣ እዚ ኤርትራዊ ኣገለመለ ኣይበሃልን እዩ፣ ትፈልጥዎ ማለት እዩ። ሓማሸን ክብል ዘለኹ ንምንታይ? ዝኾነ ኤርትራዊ ዝኾነ ትግራዋይ ሓማሸን እዩ ዝብል። ሓምሽን እንዲ መፂኡ ስሩ ለለ ሓማሸን ዘረባ ሒዙ መፂኡ ስሩ። ትግርኛ እንድሕር ተዛሪቡ ሓምሽን መፂኡ ይበሃል። ሕጂ እዚ እንታይ እዩ? እቲ ናይ ኤሪትራ ምዕባለ ፍልይ ስለ ዝበለ ማለት እዩ ካብቲኦም። ስለዚ ሃገራዊ መንነት ናትና ከ እንታይ እዩ? ጽሩይ ሃብቲ እዩ። እዚ ከ እንታይ እዩ? ናይ ዘለኣለም ርስቲ እዩ። ኩሉ እዩ ድህቦጎ። ምኽንያቱ ጽሩይ ሃብቲ ዝጸልእ ሰብ ኣሎ ድዩ? ጽሩይ ሃብቲ እንታይ ኣለና? ናጽነት። ጽሩይ ሃብቲ እንታይ ኣለና? ታሪኽ ኣለና፣ ንገዛእ ርእሱ ታሪኽ ናትና። ሕጂ ታሪኽ ናትና እንድሕር ሪኢኹም ፈንቅል እንታይ እዩ? ጽሩይ ሃብቲ። እዚ ጽሩይ ሃብቲ ናይ ዘለኣለም ርስቲ። መጽሓፍ ምጽሓፍ ኣየድልዮ፣ ዋላ ወረቐት ምግንጻል ኣየድልዮ። እዚ ጽሩይ ሃብቲ ትካል ናትና ጽሩይ ታሪኽና እዩ። ሕጂ ንሕና ለጊብና ለጋጊብና ኣምጺና ኣምጻጺኻ ዝስራሕ ታሪኽ የብልና። ጽሩይ ዝኾነ ታሪኽ ኣለና። እዚ እውን እንታይ እዩ? ጽሩይ ሃብቲ ናይ ዘለኣለም ርስቲ ናትና እዩ። ምኽንያቱ እንድሕር ሪኢኹሞ ኮንኩም ኣብዚ ትግራይ ዝስራሕ መጽሓፍቲ ተኾንኩም ተንብቡ ተኾንኩም ናይ በዓል ገብረ ኣስራት ደይናቶም ባሕሪ ይምነዩ እቲ መጽሓፎም። ናይ ገለ እንድሕር ሪኢኻ ኸኣ ኣብ ሽረ ዝተሰርሐ ኤርትራውያን ዝሰርሕዎ ደብረ ታቦር ዝተሰርሐ ናትና ይብልዎ። ሕጂ ወላ ሓንቲ ጽሩይ ታሪኽ ዝበሃል የብሎም። ናይ መን ክሰርቁሎም? ታሪኽ ናይ ኤርትራ። ንኣብነት እንድሕር ሪኢኹም ሓንቲ መጽሓፍ 30 ዓመት ተቓሊሶም ኤርትራውያን እንታይ ኣምጺኦም? ጽሩይ ዝኾነ ናይ ዘለኣለም ታሪኽ ኣለዎ። ጽሩይ ሃብቲ ደይድምሰስ ናይ ዘለኣለም ርስቲ ከኣ እዩ ናትና ታሪኽ። ታሪኽና ኣብ መጽሓፍ ጥራሕ ዘይኮነ ኣብ እምባታት፣ ኣብ ሩባታት፣ ኣብ ወሓይዝ፣ ኣብ ኩሉ፣ ኣብ ጎላጉል፣ ኣብ ኣኽራናት፣ እዚ ኩሉ ናትና ታሪኽ ጽሑፍ እዩ። ስሩት እዩ እዚ። ዝኾነ ኤርትራዊ ዘይኮነ ዝኾነት ዓለም ናቕፋ እንተወሲድካያ ናቕፋ እኹል እዩ። ጥራይ ከይከድካ ኣብ ገንዘብ ናትና እንተወሲድካያ እኹል እዩ። ናቕፋ ገንዘብና ምሽ ሪኢኹም? እሱ ኩሉ ታሪኽ እዩ። ገንዘብና ታሪኽ እዩ። ገንዘብ ናትና ናቕፋ ታሪኽ እዩ። እዚ ታሪኽ እንታይ እዩ? ጽሩይ ሃብቲ። ጥራይ እቲ ገንዘብ ኣብ ጁባኻ ሒዝካ ኣይኮነን፣ ታሪኽ ኣለዎ እቲ ገንዘብ። ኣብኡ ዘሎ ስእልታት ታሪኽ እዩ ኩሉ። ኣንብቦ እንተተጠቒምካሉ ማለት እዩ። ስቕ ኢልካ ብር ኣይኮነትን ሰበይቲ ትሰፊ፣ ስፈ እንዳሰፈየት ገለ መለ ከምዚ ናይ ብር ስቕ ኢልካ ኣይኮንካን ኣምጺኻ ኣብኡ ናይ ሃይለ ስላሴ ናይ ገለ ሓንቲ ሰበይቲ ነይራ ገለ መለ ከምኡ ኣይኮነን ናትና። ኩላ ናትና ገንዘብ ታሪኽ እዩ። ዳዕሮ እንተኾነ ታሪኽ ኣለዎ፣ ሓረስታይ እንተኾነ ታሪኽ ኣለዎ፣ ካልእ ደጀን ናይ ቦታታት ተሎ ታሪኽ ኣለዎ። ኩሉ እዚ ናትና። እዚ ምስ ታሪኽ ተኣሳሲሩ ዝኸይድ ጽሩይ ሃብቲ። ኣብ ታሪኽ ናትና ኸዓ ኩሉ ግዜ እንተሪእኹሞ ንሕና ናይ ሰብ ሃብቲ ክንሰርቕ ኣይንኽእልና። ታሪኽ ከይተረፈ ዝሰርቁ እዞም ጎረቤትና። ታሪኽ ናይ መን እዩ? ታሪኽ ፍረወይኒ ብማርታ ተሓቲሙ። ታሪኽ ናይ ሽረ ንሕና ዝሰርሓናዮ ብትግራዋይ ተሓቲሙ። ምኽንያቱ 30 ዓመት ተጋዲልኩም እንታይ ኣምፂኹም እንድሕር ኢሎም ተጋሩ፣ ሕጂ ትግራዋይ ንምንታይ እዩ እቲ ታሪኽ ናይ ኤርትራ ሰሪቑ ንዕኡ ወሲድዎ? እቲ ናይ 17 ዓመት ከ ንመን ሂብዎ? ነቶም መፅሓፍ ዘይፅሕፉ ጥራሕ ታሪኾም ኣብ ባይታ ዝተፃሕፈ ንኤርትራውያን ሂቦሞ። ሕጂ እዚ ንገዛ ርእሱ ፅሩይ ዝኾነ ሃብቲ እንታይ እዩ? እዚ ናትና ታሪኽ መወዳድርቲ ዘይብሉ እዩ። ታሪኽና ልቑማፅ ኣይኮነን። ታሪኽና ሓሳዊ ኣይኮነን። ታሪኽና መሊእኻ መላሊእኻ ድንገር ኣይኮነን። እኳ ደኣ ኣጉዲልካ እዩ ድንገር። ያ ግደፈና እስኪ ናይ ሽዑ ግዜ ግደፈና፣ ሕጂ ኣይተዘኻኽረና እዩ ዝበሃል። ሕጂ እዚ ኩሉ ግዜ እንተሪእናዮ ማለት እዩ፣ ፅሩይ ሃብቲ ናይ ዘለኣለም ርስቲ ክንብል ከለና፣ ታሪኽ ናይ ኤርትራውያን ከ እንታይ እዩ? ናይ ዘለኣለም ሃብቲ፣ ናይ ዘለኣለም ርስቲ። ምኽንያቱ ፅሩይ ዝኾነ ታሪኽ ኣለና። ኣነ ኣብ ታሪኽ ኤርትራ ዝኾነ እዛ ታሪኽ እዚኣ ዝንብዕቲ ታሪኽ ርእየ ድብለኒ ሰብ የለን። ዝንብዕቲ ድብለኒ የለን። ምኽንያቱ ዝንብዕቲ ዝበሃል ታሪኽ ኣብ ኤርትራ ኣይፀሓፍን እዩ። ወይ ሸለ ኢኻ ዝፅሕፍ ተተረኺቡ። ኩሉ ታሪኽ ናትና ግን ፅሩይ እዩ። እዚ ፅሩይ እንታይ እዩ? ሃብቲ እዩ። እዚ ሃብቲ እዚ እንታይ እዩ? ናይ ዘለኣለም ርስቲ እዩ። ስለዚ ከም ታሪኽ ናትና ንምንታይ ንዓቂብና? ኣቦታትና ብዘይ ገንዘብ ንመስዋእቲ ተቐዳዲሞም ናፅነት ኣምፂኦም። እስቲል ሕጂ ኸ ብዘይ ገንዘብ ንልእላውነት ከዓ እናተቐዳደሙ ይዕቅቡ ኣለዉ ማለት እዩ። እዚ ሕጂ እንታይ እዩ? እቲ ፅርየት ናይቲ ታሪኽና እዩ። ስለዚ ትግራዋይ እቲ ዝብሎ ዘሎ ኣይፈልጦን እዩ ማለት እዩ። ካልእ ምናልባት እቲ ባህሊ ናትና፣ እዚ ከዓ ፅሩይ ሃብቲ። ባህሊ ኤርትራዊ እንታይ እዩ? ልምዱ ስራሕ እዩ። ልምዱ ትምህርቲ እዩ። ልምዱ ምዕባለ ሞያ እዩ። እዚ ባህሊ እዚ ኩሉ ግዜ እንተሪእናዮ ኤርትራዊ ብምንታይ እዩ ዝፍለጥ ንሕና? ኣብ ዓዲ ኣምሓራ እንድሕር ኮይዱ ኤርትራውያን ኣብ ወርሑ 50 ኢትዮጵያውያን ኣስርሕ። ልምዲ እዚ ሕጂ እንታይ እዩ እዚ ልምዲ እዚ? እዚ ባህሊ እዚ ናይ ስራሕ ልምዲ ዘለዎ ፅሩይ ዝኾነ እዩ። ብዘይካ ሰሪሑ ክምዕብል ናይ ሰብ ሃብቲ ከማዕዱ ከምዚ ናይ ትግራዋይ ወይ እንዳ ጠንቋላይ ኮይኑ እንዳ ሸኽ ኮይኑ ንዑ ከጥፍእ ኣይኮነን ዝግዮ ክብል ዝሓድር። ሰሪሑ እዩ ንዑ ከርክቦ ድጎይ። ፍሉጣት እዮም ኣቦታትና ስጋብ ናዝሬት ፍሉጣት እዮም፣ ምኩሓት እዮም። እዚ ኸ ሓደ እንታይ እዩ? ባህሊ ዕዮ ይበሃል። ባህሊ ምዕባለ ኸ ይበሃል። እዚ ምዕባለ ናይ ዕዮ ኣብ ናትካ እምበር ኣብ እንዳማትካ ዘይጥምት ኣእምሮ እዩ። ዓይኻ ከም ዝሓልፈልካ እምበር ለሚንካን ሰሪቕካን ከም ዝሓልፈልካ ዘይምእማን ማለት እዩ። ስለዚ ምስዚ ባህሊ ናይዞም ተጋሩ ሕጂ ኣይራኸብን እዩ። ትግራዋይ ክውለድ ከሎ ጓልን ትግራዋይትን ዝመሳሰል ኣለዎ። ጓል ክትውለድ ከላ ጓል ሃይለ ዓይንና ኣይተንኩረና። ሕጂ እንታይ ይበሃል? ጓል ክትውለድ ከላ እንታይ እያ ትፈቱ? ወርቂ። ወርቂ ክትቅልቀል ከላ ኣእዳዋ ወርቂ፣ ወርቂ፣ ወርቂ ደየጸልላ ጓል የለን። ወርቂ፣ ወርቂ፣ ብዘይ ወርቂ ትምርዖ ጓል የለን። እዚ እንታይ ተፈጥራዊ። ትግራዋይ ክውለድ ከለኸ ስለ ማርያም፣ ስለ ኣቡነ ኣረጋዊ፣ ስለ ኪዳነ ምሕረት ኣእዳዉ ቅድም እየን ዝወፃ። ዝኾነ ትግራዋይ ንለመና ኢሉ ተፈጢሩ። ዛትስ ዋይ እዮም ዘይምዕብሉ ተጋሩ። ከም መቐፀልታ እንታይ እዩ? ሕስድና ዝበሃል ኣሎ። ዝኾነ ተጋሩ እዚ ኣነ ማይ ክበኩም ይኽእል እየ። ሕስድና ከም ትግራዋይ የለን። ንሕና ተጋሩ ሓሳዳት ኣይኮናን ኣይብለንን። ኣነ ስኑት ግን ናይ ኣቦታቶም ከምፅ ኣሎ። ናይቶም ምሁራት ከምኦም የለውን ዝብለኒ። ሕስድና እንታይ ማለት እዩ? ሰብ ክሓልፈሉ እንተሪኢኻ ንዕኡ ክትጎድኦ ጥራይ ትጎይ። ተፈጥሮ ናይ ትግራይ ሓደ ኣብቲ ጎረቤቶም ዝህብትም እንተሪኦም ንዕኡ ከጥፍእዎ ከይደቀሱ ሓድሩ። ፎር ኤግዛምፕል ሃገር ብሃገር ሃገረ ትግራይ፣ እዛ ሕጂ ትግራይ ዝብልዋ ዘለዉ ወይ ሃገረ ኢትዮጵያ ንኤርትራ ክሓልፈላ ምስ ረኣዩ ኣብ 96 97 ኲናት ኣዊጆምላ። መለስ ብወግዒ ገሊፅዎ ኣሎ ነዚ። ብወግዒ ንሕና ኤሪትራውያን እናሓለፈሎም ኣእዳውና ጣሚርና ኣይንርእን ኢና። እዚ ናይ ነፍሲ ወከፍ ትግራዋይ ኣቦ እዩ። ናይ ነብሲ ወከፍ ትግራወይቲ ኣደይ ክትፈልጦ ዘለካ ኤርትራዊ። ማይ ክበካ ክእል እየ ትግራዋይ። ምሁሪ ባህሪ ትብልዎ መለስ ወዲ ትግራወይቲ ኣደይ። መለስ ወዲ ትግራዋይ ኣቦይ። መለስ ኣብ ሕብረተሰብ ትግራይ ዝዓበየ። መለስ ባህሉ ናይ ትግራይ እዩ። ባህሉ ኸዓ ሕስድና እዩ። ሰሪሑ ክሓልፈሉ ኣይብልን እዩ ትግራይ። ስለዚ ንሕና እንተዘይሓሊፍና እናሓለፈሎም ኣእዳውና ጣቢርና ኣይንርእን ኢና። ካብ ሓደ መርሓ ከምዚ ኢልካ ትፅበ? ወካብ ትግራዋይ ኣነ ፅበ እየ። ንዓኹም ሕድሰኩም እዩ ኣብ ዘለኹም ንስኹም ንተጋሩ ዘይትፈልጥዎ። ሕድሰኩም ይኸውን እዩ። ንዓይ ንሄኖክ ግን ኣነ ኣብዚ ክንደይ ሕንጣጥ ኣሎ ፃብዕተይ ከምኡ ገይረ ከማን ኣይኮነን ዝፈልጥ። ንትግራዋይ ኣይፈልጦ ኣነ። ሓሳድ ኣብ ዓለም ከም ትግራዋይ የለን። ምስ ትግራዋይ ዝመሳሰል እንታይ ኣሎ? መንፈስ ናይ ሰይጣን እዩ። ሕጂ ትግራዋይ ጸሊእዎ ሄኖክ ኢልኩም ከይትኾኑ። ኣነ ናትኩም ታርጋ እየ ድበኩም ዘሎ፣ ናትኩም ታርጋ። ጎረቤቱ እንድሕር ሓደ ትግራዋይ እንድሕር ልምዲ ክትፈልጥዎ፣ ሓደ ትግራዋይ ዋላ ትግራዋይ ንትግራዋይ ሓደ ሓሊፉሉ እንተሪኦም ኣብ ዓመቱ ወይ ተጸሊሉ ኣሎ ወይ ደቁ ተጸሊሎም ኣለዉ ወይ እቲ ዝነበረ ሃብቲ ፋሕ ኢሉ ኣሎ። ብምንታይ? ብጸላኢ ሰናያት ናይ ጠንቋሎን ናይ ደፍተራን ስርሖም። ሕጂ በዚ ክሰሪሑ ክንዲ ዝኸይዚ እንዳ ጠንቋላይ ኮይኑ ንመን ከጥፍእ? ነቲ ጎረቤት ሓዉ፣ ነቲ ርሂፁ ደምፆ ገንዘብ። ተንጥሪት ኣይትረኽበን ኢኻ፣ ኣብ ሰለስተ መዓልቲ ጠፋእ። ምኽንያቱ ንዕኡ እዚ ሲ ንፉዕ እዩ ወዲ ክስቶ ኣይበሃልን እዩ። ከመይ ገይሩ ምፅዎ ኣይበሃልን። እንታይ ዳ ክነጥፍኦ ኣለና። ማይ ክበካ ክእል እየ ትግራዋይ። እዚ እንዳቦኻ እንዳዴኻ ማህተም ናይ ትግራይ ካብ ኦሪት ዘፍጥረት ትግራዋይ ክፍጠር ኣትሒዙ ዝመፅእ ባህሪ ናይ ትግራይ እዚ። ዛትስ ዋይ መለስ ንዓና ንሕና ከይሓለፈልና ይሓልፍ። ትግራዋይ ክሓልፈሉ እንድሕር ዝፍትን ኮይኑስ ሃመማ ክሓልፈሉ ማለት እዩ። ሃመማ እኮ ፅቡቕ ጋይተ ተረኺቡ ሓሊፍሉ ኣሎ። ደምፆ ለውጢ ግን ኣለዎ ድዩ? ትግራዋይ ከምኡ እዩ። ዋላ ገንዘብ ሃለዎ ደምፆ ለውጢ የለን ትግራዋይ። ትግራዋይ ገንዘቡ ኣይበልዕ። ትግራዋይ ንገንዘቡ ኣይክደነሉ። ትግራዋይ ንገንዘቡ ፅቡቕ መግቢ ኣይበልዓሉ። ትግራዋይ ንገንዘቡ ፅቡቕ ክዳን ኣይክደነሉ። ትግራዋይ ንገንዘቡ ኣብ ፅቡቕ ሆቴል ወይ ፅቡቕ መስተ ኣይሰትየሉን። እዚ ስእልካ ኣይኮነን። ኣነ ብወግዒ እየ ዝብለኩም። እዚ ናቱ ባህሪ እዩ። ሚልዮነር እንድሕር ኮይኑ ኣበይ ኣላ ሱሩላ ሻሂ ኣላ ድያ እዚኣ ኣልጋ እኒአት ድያ ሱሩ ዓራት ኣላ ድያ ንዓ ክደሊ ድኸይ ተፈጥሮ ናቱ እዩ። ሕጂ ገሊኹም ንተጋሩ ዘይትፈልጥዎም ብዙሓት ኣለኹም። ካብ ስብሓት ነጋ፣ ካብ ኣብፀሃየ፣ ካብ ገለ እንታይ ይመስሉ ተዓባብዮም ስለ ዘይትፈልጥዎም ጥራይ ኢኹም። ትግራዋይ ኦሪጂን ናቱ ክፍጠር ከሎ ተምሳል ናይ ሰይጣን ዘለዎ እዩ። ሰይጣንን ትግራዋይ ዘመሳስሎም እንታይ እዩ እንድሕር ኢልኩምኒ፣ ሰይጣን ብሕብሪ ኣይኮንኩን፣ በተሓሳስቦም ሓሳዳት እዮም። ሕስድና ኣብ ኦሪት ዘፍጥረት ጥራሕ ንኤርትራ እኮ ይመስለኩም፣ ዋላ ንሓዎም። ኪዱ ኣብ ትግራይ ይኹን ኣብ ዓዲ ኣምሓራ ብፈውሲ፣ ብደፍተራ፣ ብጥንቁልና ክሳቀዩ ጸኒሕኻ። ንምንታይ? ሃብቲማ እንድያ ዝያዳ ኣብ ስዑዲ ከይዳ ክንድዚ ገንዘብ ኣምጺኣ ወርቂ፣ ከምዚ ገዛ ሰሪሓ መጥዕና ደይረኸበት፣ ተረኺባ ኣላ። እሳ ኸዓ እንዳ ጠንቆላ ክትከይድ ነቲ ደጥርየቶ ገዛኻ ትሸጦ። ብሓንሳእ ተታሒዞም ሽዑ እታ ድኽነት ተዓዃሊሎም ነብሩ። ዋላ ክሓልፈሎም እውን ኣይሓስቡን። እዚ ናይ ትግራይ እዩ። ኦሪጂን መፈጠሩ ናይ ትግራይ ሰይጣን እዩ። ሰይጣን ዘመድ ተጋሩ ምዃኑ ኣነ በዚ እየ ዝፈልጦ። ስለዚ ንተጋሩ ስለ ዝፈልጦም እየ እሞ ተጋሩ ክተስተውሕድዎ ይብልኩምን ተዘይውሒደልኩም እየ ዝብለኩም ዘለኹ። ካልእ፣ ካልእ እንታይ ኣሎ መስለኩም? ሕጂ ናይ ትግራይ ባህሪ፣ ነብስኻ ደይ ምእማን። ሕጂ ነብሱ ዘይኣምን ሰብ እንታይ እዩ? ኩሉ ግዜ ኣብ ትሕቲ ሰብ እዩ ዝነብር። ሕጂ ኣብ ትሕቲ ምዕራባውያን ንዘለኣለም ነይሮም። ሕጂ ዝኾነ ትግራዋይ እንተሪኢኹም ከዓ ኣብ ትሕቲ ዝኾነ ይኹን እንታይ እዩ? ነብሱ ኣይኣምን እዩ። ብርሃፁ ክነብር ኣይደልን። ኮምፓሱ ስለ ዘጥፍእ እንታይ እዩ? ካብ ክሰርሕ ክልምን ይቐሎ። ወዲ 30 ዓመት ተጎንቢሑ ለቆታ ሒዙ ክኸይድ ኣብ ትግራይ ኦፊሻል እዚ እንታይ እዩ? ኢንተርናሽናል ወርክ ይበሃል እዚ ኣብ ትግራይ። ወዲ 30 ዓመት ትግራዋይ ለቆታ ሒዙ ክደሊ እዚ ኢንተርናሽናል ስራሕ እዩ። ስራሕ ልሙድ እዩ። ናይ ብሓቂ እየ ዝብለኩም ዘሎ፣ ልሙድ እዩ ኣብ ትግራይ እዚ። ለቆታ ሒዙ ክልምን እዚ ናባና ጽያፍ እዩ። ትፈልጡ ኢኹም ኤርትራዊ ካብ ለሚኑ ክሓድር ዋላ ጾም ቅርፍጥ ኢሉ ክሓድር ኣሎ። ገሽካ ከይድካ ከማን ሃቡኒ ትብሎም ኢኻ። ባዕሎም ዝቕረቡልካ ተዘይኮንካ ትግራዋይ ንጎ ሰዓት 6 ለቆታ ሒዙ ምኻድ እዚ እንታይ እዩ? ኦፊሻል ስራሕ ናቱ። ኦፊሻል ወርክ እዩ ኣብ ትግራይ። ተጸጊሙ፣ ደኽዩ፣ ኣሪጉ፣ ገለመለ፣ እዚ እኮ ድኽነት እኮ ኣነ ክጽየፍ ኢለ ኣይኮንኩን። ኣደ ጓል 80፣ ጓል 70፣ ወይ ኣቦ፣ ወይ እግሩ ዝሰንከለ፣ እዚ ኖርማል። ሓዊ ሓዊ ዝጨኑ ወዲ 30 ዓመት ለቆታ ሒዙ ክልምን ወይ ከዓ ናይ ስራሕ ባዴላ ሒዙ ክወፍር ኣይራኸብን እዩ። ኣይፈቱን እዩ። ሰሪሑ ክበልዕ ኣይደልን እዩ። እታ ንዕኡ ተዋፅኦ ለመና እዩ። እዚ ኩሉ ግዜ ኣነ ዝረኣኽዎም እዮም፣ ምክንያቱ እቲ ዶብ ስለ ዝዓበና ኢና። ኣጸቢቐ እየ ዝፈልጦም ኣነ። ሓደ መዓልትስ ሓደ ጎበዝ እዩ ኣብ ገዛና መፂኡ ይልምን እሞ ተተኺብሉስ፣ "ባዕ፣ እዛስ መንእሰይ ኢኻ ሰሪሕካ ዘይትበልዕ?" ኢልዎ ኣቦይ። "ስራሕ እንዲለ የለ ኮይኑ፣ ስራሕ እንዲለ የለ ኮይኑ" ኢልዎ። ስራሕ ከዓ ነይሩ እቲ ገዛና። "ንዓበል ዝወደይ እዛ ስራሕ እዚኣ" ኢልዎ። እሱ ድማ ለይኽእላ እዚኣ። ጥዕና ከዓ የብለይን፣ በዚኣ ውስሩ ሸቕያ ተብለኒ። ኣዴኹም ካብ ትወልደኩም ኢልዎም። ብጀካ ለመና ንስራሕ ኢልኩም ስለ ዘይተዓደልኩም እምበር ሕማም ይብልካ፣ ገለ ይብልካ፣ ካብ ሰብ ትጥዕ ኢልዎ። ወላ ሓንቲ ግን ገዲፎ ከይዱ፣ ተን ደለመነን ሒዙ ከይዱ ማለት እዩ። እዚ ሕጂ ኣብ ሓቂ እዩ። ሕጂ ካልኣይ ኣብ ትግራይ እንታይ ኣሎ መስለኩም? እቲ ናይ ሰይጣን ድብለኩም፣ ትግራዋይ መኣዲ ተቐሪቡሉ ተመስገን ኣይፈልጦን እዩ። ናይ ብሓቂ እየ ድብለኩም ዘለኹ እዛ ኣነ ሕጂ። ኣብ ሕርሻ 10 ተጋሩ እንድሕር ወሲድካ 10 ኩንታል ክትቅርበሉ ኣለካ ሓርጭ። 10 ኩንታል ክትቅርበሎም፣ እዚ ንሰሙን እዩ። እዚ ሓቀኛ ታሪኽ እዩ። ዋላ ኣብዚ መፂኹም ፈትንዎ። ኣብ መኣዲ እንድሕር ተቐሪቡ መንፈስ ዝበሃል ስለ ዘይብሎም ስቕ ኢልካ ጥራሕ ምእታው እዩ፣ ምዕኹላል ጥራይ። ዝኾነ ትግራዋይ እንድሕር መፂኹሞ፣ ቀጢን እንድሕር መፂኡ ኣብዚ ተሪእኹሞ፣ ንምንታይ ቀልጢፉ ክንዲ ገለ ኮን ዝኽርጥርጥር ትብል እዚ ዝረኣኹሞ ገለ መለ? ንምንታይ? በቃ ጥራሕ እዛ ምኹላስ እዮም። እንጂ ተመስገን ዝብል ከዓ መንፈስ እዩ። ኤርትራዊ ብባህሉ እዚ ንምንታይ ኣጋጢሙ? ኣብ ሓቀኛ ታሪኽ ኩሉ ግዜ ኣነ ዝሪኦም፣ ዋላ ኣብ ሰውራ ኤርትራ ሓገዝ መፂኦም ከለዉ ብመግቢ ምዃን ስኢኖሞም ንውጭ ንምንታይ ጸልዎ? ኣጥፉልና እዚኦም ኢልዎ። ዋላ ወዲ ልብሱ ዋላ ውጭ ኣጥፉልና እዚኦም ኢልዎ። እንታይ ክንቅልቦም እዚኦም? ካበይ ክነምጻሎም? ንዖም ዲና ክንቅልብ ዋላ ንዓና ክንቅልብ ኢና? ምክንያቱ ንዖም ሂቦሞም ተወዲኡ ስሩማ ብዘይ መግቢ ማይ ንውዕል ኣይንሓድርን ኢና። እዚ ተፈጥሮ ናይ ትግራዋይ እዚ። ዝኾነ ትግራዋይ እዚ ናትካ ናሽናሊቲ ባህሪ ናትካ ናይ ውሽጥኻ እየ ዝነግረካ ዘለኹ። ተመስገን ኣይብልኒ ትግራዋይ፣ መንፈስ ዝበሃል የብሉን። ስለዚ ምስ ሰይጣን ተመሳስሎኻ ሓደ ዘሎ ማለት እዩ። ምክንያቱ ሰይጣናዊ ተለዎ እዩ ሰብ ተመስገን ዘይብል እምበር ኣብ ዓድና ብቁራስ ባኒ ኧረ ገሊአን ቡን ሰትየን ዝነብራ ኣለዋ ኣብ ዓለም ደይ ቡን ሰትየን ጥራይ ዝነብራ ኣለዋ። ቡን እዛ ቡን ሓረሮ ተሳእነ የለን ግን ድሓን ድሓን ወደይ በሊዐ ድሓን ድሓን እዛ ጓለይ በሊዐ ጥራሕ በሊዐ ጥራሕ ስኻ ኢኻ ስራሕ ትኸይድ። ብምንታይ እዮም ዝነብሩ ገሊኻ ትብል? ኣብኡ እንተሪኢኻ ግን የለን። እዛ መኣዲ ቀሪብካሉ ንዓ በሊዑ ተመስገን ኣይብል። እንታይ ተረፈት ተለኻ ኣብዛ ልቆታ ድቕድቕ። እዚ ናይ ተጋሩ ዲታይል ሓደ ብሓደ ባዕለይ ብዓይነይ ዝረኣኽዎ ብእዝነይ ዝሰማዕኽዎ እየ ዝነግረኩም ዘለኹ። ኣነ ንሰብ ከኽፍእ ኢለ ገለ ኣይዛረብን እየ። ኣነ ታሪኽ ከም ናይ ሓሶት ገለመለ ናይ ትግራይ ክሰርሕ ኣይደልን። ሓቂ ኣይኮንኩን ኣይብለንን ትግራዋይ ማይ ክበካ ከላኒ ብዕለቱ ብሰዓቱ ብደቂቑ ኣስማቶም ከይተረፉ ክነግረካ ግብሪ ናይ ትግራይ ማለት እዩ። ሕጂ እዚ ኩሉ ግዜ እንታይ እዩ ንዓና ጽሩይ ድኽነት ዳርጋ ናጽነት ንብል። ንሕና ኩሉ ግዜ እንታይ ኢና ንብል? ኣብ መናባብሮ ናትና ብቁራስ ባኒ ንኣምን ኢና። ቁራስ ባኒ ሓላል ኢና። ምእንቲ ከብድኻ ክትመልእ ኣይትልምን ኢኻ፣ እኹል እዩ። ጽሩይ ድኽነት እዩ ዘለና። ንሕና ጽሩይ ድኽነትና ከዓ ጭውነት ናትና ማለት እዩ። እዚ ጭውነት ናትና እዩ። ስለዚ ሕጂ ኤሪትራዊ ንምንታይ እዮም እሶም ዝኾነ ቆልዓ ወዲ 6 ዓመት ተረኺቦም ኤሪትራዊ ሎማዓንቲ ላይ ምርጫ ብል ነበረ፣ ብምርጫ ብል ነበረ ኣብነታዊ ዝኾነ ሕጂ ኣነ ምናልባት ዝተረግመት ትግራወይቲ ኣደ ኣብ ዓለም ብዘይ ትምክሕቲ እየ ዝብለኩም። ብዘይ ትምክሕቲ ኣብ 21 ክፍለ ዘመን ኣቦኣን ኣዲኣን ኣቦሓጎኣን ዝረገምዋ ትግራወይቲ ኣደ ጥራይ እያ። ኢትዮጵያዊት ኣደ ኣይኮንኩን ዝብለኩም ዘለኹ፣ ትግራወይቲ ኣደ። ስለምንታይ እያ ትግራወይቲ ኣደ ዝብለኩም ድሕር ሪኢኹም? እዚ ዝግበር ኣብ ትግራይ እንተሪኢኹሞ ኣእምሮ ዘለዎ ሰብ፣ ሓንጎል ዘለዎ ሰብ ነዚ ኣይገብሮን። እዚኦም እዞም መራሕታ ትግራወይቲ ኣደ ዝተረግመት እየ ድብላኣን። ካበይ እዮም ወፂኦም እንድሕርካ ግን ካብ ስድሮኦም ከምኡ እንድሕር ኮይኖም ናበይ እሞ ከምፅኡ? ኣቦታቶም ንምልማን እንድሕር ዝወፍሩ ኮይኖም፣ ኣቦታቶም ኣብ ሓሶትን ስርቀትን ጥልመትን እንድሕር ዝወፍሩ ኮይኖም ደቆም ከ ከምኡ እዮም። መን ደኣ ክመርሖም? ኣነ ተምሃራይ መምህር ናይ ዩኒቨርሲቲ የብለካ። እንግሊሽ ክዛረብ ኣይኩ መምህር ናይ ዩኒቨርሲቲ። ንትግራወይቲ ኣደ ዝወለደቶ እዚ እኮ ኣሎ መዓት ዘይተኣደነ ዩኒቨርሲቲ ብለኻ። ኣብቲ ዩኒቨርሲቲ እኮ ገዛ ኣይኮነን። ዩኒቨርሲቲ እኮ ናውሌጅ ክህሉ ኣለዎ። ኣብ ዩኒቨርሲቲ ተምሃሮ ትግራዋይ ብእንግሊሽ ይዛረብ ዲኹም? ብእንግሊሽ ዝመሃር ዲኹም? ኣብ ላይብረሪ ኣትዩ ክንብብ ደይክእል እኮ ተምሃራይ ዩኒቨርሲቲ ናይ ትግራይ። ስዚ መርገም እኮ እዩ። ክንዲ ዝተምሃሩ እኒአና ብሎ ትምህርቲ ናይቶም ተምሃሮ መፂኻ ሳልሳይ ክፍሊ ኣይትረኽቦን ኢኻ ኣብ ኤርትራ። ምኽንያቱ ብቕዓት ዘሎ የለ። ምኽንያቱ ኩሉ ግዜ ተምሃራይ ናቶም ወላ ሓደ የለ። ንኣብነት ሓንቲ ሄሊኮፕተር ተማሪኻ ናትና ብህይወት ኣኸል ተጋሩ እዮም ሒዞም። ትምህርቲ ስለ ዘየለ እምበር ኣብ መሬት ወዲቓስ ብልዕሊኣ ነፋሪት ናብኣ ክድይብ ከሎሲ ከይቃጸልዋ ከዱ እንታይ ትምህርቲ ኣለዎም ውልዶ? ትግራዋይ ጥራሕ ስለ ዝኾነ ንዓ ፓይለት ፈትዩ ከይፈትዮ ሓሊፍካ በለኒ እንዳልካ ብሽጉጥ እናፈራርሓኻ እዩ። ስለዚ ትማሊ ኣብ ትግራይ ዝነበረ ምርጫ እንተሪእኹም ሕጂ እንታይ እዩ? ኣብ 21 ክፍለ ዘመን ከምኡ ገይሩ ዝመርፅ መንግስቲ ኣሎ? ኣብ ሻንጣ ጌርካ፣ መሸማዕ ጌርካ። እሞ ኸ ሓደ ናይ በጋሚንዶ ግዳም ሓደር ካብ ኖርወይ ኣምፂኦም ፃዕዳ ክረኣይ ኣሎ። ፃዕዳ እምኒ። እዚ እኮ ምስክር ናይ ፃዕዳ። ምኽንያቱ ፃዕዳ እንታይ እዩ? እሱ ሃገር ክምስርተሎም። ፃዕዳ እንታይ እዩ? እሱ በቃ ክጣበቀሎም። የለን ርእሰ ምትሓት ዝሳቐ ዘሎ ጃንዳ ናይ ዓድዋ እዩ። ሕጂ እዚኦም ተጣባቕቲ ናይ ህዝቢ ትግራይ ኣይኮኑን። ኣብ 21 ክፍለ ዘመን ከምዚ ዓይነት ምርጫ ኣሎ? የለን። ኣበይ ከሞ ክትረኽቦ? ኣባና ኣሎ። ኣበይ ኣሎ መስለኩም? እዚ ኮማዊ ቤት ፍርዲ ዝበሃል ኣሎ፣ ወይ ከዓ ኮማዊ ምምሕዳር ማለት እዩ። ኣብዚ በረኻታት ዓድታት ከተማ ዘይኮነስ ኣብቲ ዓዲ ብኸምዚ ናይ ወያነ ጌርካ ትመርፁ። ኮማዊ ዓዲ እየ ድለኩም ዘለኹ። ናይ 500 ናይ 600 ገባር እየ ድለኩም ዘለኹ። እዞም 500 600 ገባር ኣመሓዳሪ ናቶም ወይ ኮማዊ ቤት ፍርዲ ክመርፁ ከለዉ ከምዛ ናይ ወያነ ትማል ዝገበርዋ ኣሎ። ሓንቲ ሳንዱቕ እያ ናህና፣ ግን ከምዚ ናቶም ጨርቂ ሻንጣ ኣይኮነን። እታ ሳንዱቕ ኣላ ኣብኣ ምርጫ ትገብር በቃ። ክስቶ ምረፀና እዩ። 100 ሻንጣ ቀሚጥካ፣ 100 መሸማዕ ቀሚጥካስ እዚ ምርጫ ግበሩ ናይ 21 ክፍለ ዘመን ንመን ክትመርፆ? ጅንጅብል መን ተበልካ መን ትብል? ጅንጅብል። ትግራዋይ መን ተበልካ ትብል? ትግራዋይ። 8 ዓመት ምርጫ፣ ብ18 ዓመት፣ 28 ዓመት ምርጫ ተገይሩ ንመን ተመሪፁ? ትግራዋይ። ሕጂ ኸ ንምንታይ ተገይሩ? ኣነስ ክቕፅል 5 ዓመት መሪፅኒ ህዝበይ ንኽበሃል ብሓሶት። ሰማይ ዝሃገርኩም ብሓሶት ጥራይሲ 28 ዓመት ኣዕዊሮሞ፣ ሕጂ ኸ 28 ክደግሞ ንመን? ነታ ዝተረግመት ትግራዋይቲ ኣደ። ኣዮኻ ናይና ብለይ ብረት ኢና ንሕሎ፣ ዓሻ ሕብረተሰብ እዩ። ሕጂ ንሳቶም ቶም ሓለፍቲ ንምንታይ ይፃረፉ ኣለዉ? ንሰብ ደፋፊኦም ደፋፊኦም ኩናት ክውላዕ ደልዮም። ኣናፍራ ቆቋሕ ዘይፈልጥ ኣይሃዳናይ። ንትግራዋይ ታሕ ድብል ጥይት የለን። ታሕተ ኢሉ እሞ ደቂ ዓድዋ እንታይ እዮም ክገብሩ? ኣብ ህዝቢ እዮም ክሕብኡ ሽዑ። ወሪሮምና ሻዕውያ፣ ወሪሮምና ኣምሓሩ፣ ወሪሮምና፣ ኖ፣ ኖ፣ ኖ። ትግራዋይ ከምኡ ኢልካ ከይትሓስብ። ናባኻ ገፁ ትኩስ ጥይት ስትረፍ፣ ዋላ ማንጢግ ናይ ሃመማ ከማን የለን። ምኽንያቱ ንሳቶም ዝኩሉ ዝፃረፍዎ ደሎ፣ ዝኩሉ ዝዕገርግርዎ ደሎ እንታይ የለን ማለት። ሕጂ ኩሉ ግዜ እንታይ እዩ? ፅሩይ ታሪክ ክህልወካ ኣሎ፣ ፅሩይ ባህሊ ክህልወካ ኣሎ፣ ፅሩይ ዝኾነ እንታይ እዩ? መንነትን ሃገራዊ ንቕሓትን ከዓ ክህልወካ ኣሎ። ምኽንያቱ ፅሩይ ሃገራዊ ንቕሓት እንተለካ፣ ፅሩይ ሃገራዊ ፍቕሪ እንተለካ፣ እዚ ናይ ዘለኣለም ሃብቲ፣ እዚ ናይ ዘለኣለም ርስቲ። ስለዚ ንሕና ኤርትራውያን ኩሉ ግዜ እንታይ ኢና ንድሕና? ፅሩይ ሃብቲ ናይ ዘለኣለም ርስቲ። ሃብቲ ክንብል ከለና ናይ ገንዘብ ጥራይ ከይመስለኩም። ሃብቲ ክንብል ከለና ዋላ ናይ ኣተሓሳስባ ፅሩይ ሃብቲ ኣለና ንሕና። ኣተሓሳስባና ተንኮል ኣይኮነን። ንቕሓትና ዜሮ ኣይኮነን። ምዕባሌና ስቕ ኢልካ ኣይኮነን። ካብ ስቕ ኢልካ ናይ እንዳ ሻለቃ፣ ናይ እንዳ ሻለቃ፣ እንዳ መለቃ ዝበሃል የለን። ለቃቂብካ ምዕባሌ የብልና ንሕና። ምዕባሌና ካብ ባይታ እዩ ዝጅምር። መሰረት ኣለዎ። ንቕሓትና ስቕ ኢልካ ኣይኮነን። እዞም ኣየኹም ዲጂታል ናትና ገለ ድራማቲካል ዝኾነ ለውጢ ገለ መለ። እዚኦም ከምዚ ድብሉ እንታይ እዮም? ተጋሩ። ትምህርቲ ዘለዎም መስለኩም እዚኦም? ቴሌቪዥን ምውላዕ ብሪሞት እዮም ዝምህሩ። እዚኦም ተጋሩ ምሁራት ተባሂሎም። ኖ። ፅሩይ ዝኾነ ትምህርቲ ከማን የለን ኣብ ትግራይ። ፅሩይ ትምህርቲ እኮ ናይ ዘለኣለም ሃብቲ እኮ እዩ። ናይ ዘለኣለም ርስቲ እኮ እዩ። ከምዚ ትማሊ ትግራዋይ ዝብሎ ዝነበረ ችረስ፣ ወዲ ችረስ፣ ምሁራት እዮም፣ ሓያላት እዮም፣ ሓዊ ሓዊ ዝጨኑ እዮም። እንታይ ዳ ደንቆሮ ዳ ንኤርትራዊት ኣደ ምህራን ይመርሓ ድዩ? ኣቦታትና እኮ ምሁራት እዮም፣ ኣዴታትና እኮ ምሁራት እዮም። እንታይ ዳ ምሁር ኣቦስ ደንቆሮ ኣብ ትሕቲኡ ወዲ ሓወይ ኢሉስ ሓደ ከምፅእ ደሊኻዮ? ዘይተማሃረ ዘመደይ ኢሉ ከምፅእ ደሊኻዮ? ዘመደይ ኣብ መዚኣ ከእትዋ ደሊኻ? ናይ ዓድዋ ስርዓት መሲልዎኩም። ሕጂ ኩሉ ግዜ ንሕና እቲ ፅሩይ ሃብቲ ክንብል ከለና ናይ ዘለኣለም ርስቲ ኣብ ኩሉ እዩ። ኣብ ንቕሓት፣ ኣብ ትምህርቲ፣ ኣብ ቅርፂ ወይ ከዓ ህንፀት፣ ኣብ ዝኾነ ኩሉ ታሪክ፣ መንነት፣ ባህሊ፣ እዚ ኩሉ እዚ ናትና እንታይ እዩ? ጽሩይ ሃብቲ። እዚ ጽሩይ ሃብቲ እዚ ኸዓ ንውሉድ ወለዶ እንታይ እዩ? ናይ ዘለኣለም ርስቲ ኮይኑ ይነብር ማለት እዩ። ንኣብነት ህግደፍ እቶም ዝሓየሉ እዮም እንድሕር ዝብል ኮይኑ እቲ ትግራዋይ ዝዛረብ ዘሎ፣ እወ። ካብኦም ዝሓየሉ ከዓ ሕጂ እንታይ ይብሉ ዘሎ? ሓየሉ ከዓ ንኣሽቱ ወለዶ ኣውሪሱ ኣሎ ክብለና ከሎ ሓበን ክስምዓኩም ዘለዎ። ሓበን ካይ ዝስማዕ። ምኽንያቱ እቲ ጽሩይ ዝኾነ ምዕቡል ዝኾነ ኣተሓሳስባ ዘለዎ መሪሕነት ይኹን ዋላ ህዝቢ ካብኡ ንላዕሊ ከዓ ይወልድ ማለት እዩ። ካብኡ ንላዕሊ ከዓ ጸጋታት ትረክብ። ጸጋ ትምህርቲ ማለት እዩ። ጸጋ ፍልጠት፣ ጸጋ ንቕሓት፣ ጸጋ ጅግንነት፣ ጸጋ ትብዓት። እዚኦም ናይ ዘለኣለም ርስቲ እዮም፣ እናተወራረሱ እዮም ዝነብሩ። እዚ ናይ ዘለኣለም ሃብቲ እዩ፣ እናተወራረሰ እዩ ዝነብር። ሕጂ መለስ ዝበሎ እንድሕር ክትዝክሩ ኮንኩም፣ ኢሳያስ ኢልክ ሃገራዊ ኣገልግሎት ጀሚሩ፣ እቶም ኣብ ኣስመራ ዝዓበዩ ብሽኩቲ ኢልዎም። እቶም ኣብ ኣስመራ ዝነበሩ ብሽኩትን ጀላተን ምብላዕ ለመዱ። ከምኦም ከምቶም ላይ ሰሓልሲ፣ ወተሃደራት ክገብር የለ ንሰሓልሲ ዘይሕሰብ እዩ ኢልዎም። ከምኦም ክሰርሕ ኣይኽእልን ኢልዎም። ሕጂ እዚ እንታይ እዩ? መራሒ ናይ ትግራይ ባህር፣ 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 ባህር። ኣበይ እዚ? ኣብታ ዝተረግመት ትግራዋይቲ ኣደ። ኣብታ ዝተረግመት ትግራዋይቲ ኣደስ መለስ ባህር መራሒ ብልዎ። ትግራወይቲ እንታይ ድያ ትውልድ? ዳጉሻ ትውልድ ድያ? ትግራወይቲ እያ ትውልድ። ኤርትራዊት እንታይ ትውልድ? ትግራዋይ ትውልድ፣ ኤርትራዊት እያ ትውልድ። እቲ ናይ ሳሕል ከ ጠሚዩ ንሜዳ ከምቲ ናቱ ድወፀ መሲልዎ። ጸሚኡ ለመና በርትዕዎ፣ ለመና ገዲፉ ጫማ ክገዝእሉ ንደደቢት ድኸደ መሲልዎ። ከምኡ ይኮነን እኮ። ሰብ ጮማ፣ ሰብ ብሽኩቲ፣ ሰብ መዓር፣ ሰብ ጸጋ፣ ሰብ ትምህርቲ እኮ እዮም እቶም ናይ ሳሕል። ንሳሕል ከመይ ገይሮም ተጻይሮሞ ክልምኑ ድኸዱ መሲልዎ ከምቲ ናቱ። እዚ ሕጂ መራሓይ ትብሎ? ንትግራዋይቲ ኣደ መራሓ እያ፣ ንኤርትራዊት ኣደ ግን ኣይመርሓን። ኤርትራዊ ኣብ ሃገራዊ ኣገልግሎት፣ ኣብ ሳሕል፣ ኣብ ገዝኡ ጮማ መዓር በልዕ፣ ብሽኩቲ በልዕ። ኣብ በረኻ ከዓ ንቑፅ ቅጫ ከይተደረረ ሓድር። ጎረርኡ ማይ ከሰተ ይሓድር። ውርሻ እዩ ዝኸድ። እዚ ውርሻ እዚ እንታይ እዩ? ጽሩይ ውርሻ ይበሃል። እዚ ጽሩይ ሃብቲ ይበሃል። ናይ ዘለኣለም ርስቲ ኸ እናተሰጋገረ ድኸይድ። እዚ ኸዓ ታሪኽ ናይ ምውርራስ ማለት እዩ። ባህሊ ናይ ምውርራስ። ስለዚ ትግራወይቲ ኣደ እንታይ ክትወልድ ኣይትኽእልን እያ? ኤርትራዊ። ኤርትራዊት ኣደ ኸ ትግራዋይ ክትወልድ ኣይትኽእልን እያ። ምኽንያቱ ስምስም ዘሪእኻ እንጣጢዕ ክዘርእ ምጽባይ ማለት እዩ፣ ከምዚ ናይ መለስ ኣዘራርባ። እቲ ናይ ሳሕል ካብ ጽቡቕ መንብርኡ፣ ካብ ጽቡቕ ደረጃ ትምህርቱ መናባበርኡ ጠንጢኑ ኣብ እምኒ ቅጫ ሰንኪቱ ዝበልዐ ብሃገራዊ ፍቕሪ እምበር ጠምዩ ክልምን ዝኸደ ከምዚ ናይ ትግራዋይ ኣይኮነን። ስለዚ ንሕና ኩሉ ግዜ ክንሕበነሉ ዘለና ጽሩይ ሃብቲ ናይ ዘለኣለም ርስቲ፣ ጽሩይ ድኽነት፣ ዳርጋ ናጽነት ዝብልኹም ከዓ ከምዚ ናትና ናይ ኤርትራውያን እዩ። ምኽንያቱ ኣባና እዚ ኩሉ ዘሎ፣ እዚ ኩሉ እዚ ንዓና ዝሃበና ጸጋ፣ ስቕ ኢልካ ደቂስካ ወይ ለሚንካ ለቆታ ሒዝካ ፈቐዳ እንዳ ቤተ ክርስቲያን ከይድካ ድመጸ ግን ኣይኮነን። እንታይ ዳ ተራሂጽዎ እዩ፣ ተዓይሉ እዩ። ምኽንያቱ ዋርሳይ ክበሃል ከሎስ ናይ መን እዩ ወሪሱ? ናይቲ ቅድሚኡ ዝነበረ ኣቦ። ዋርሲት ክትበሃል ከላ ናይ መን እያ? ናይታ ቅድሚኣ ዝነበረት ኣዲያ። ምኽንያቱ ኤርትራዊ ኤርትራዊ ክውልድ ኣለዎ። እንታይ ዳ እቲ ናይ ሳሕል ናይ ሳሕል ክውልድ ኣለዎ። እቲ ናይ ሳሕል እኮ ኤርትራዊ እዩ። ኤርትራዊት ማህፀን ደፍረየቶ እኮ። ስለዚ ኤርትራዊት ኣደ ማህፀን ናታ እንታይ ትወልድ? ጅግና። ኤርትራዊት ኣደ እንታይ ትወልድ? ተባዕ፣ ምሁር፣ በሊሕ፣ መስተውዓሊ፣ ምቕሉል፣ ብዲስፕሊን ከዓ ተገዚኡ ዝዓበየ ወይ ተላዕጢጡ ዝተወልደ ከዓ ይኸውን ማለት እዩ። ኣብዚ ሕጂ ንሕና ኩሉ ግዜ ክንሕበነሉ ዘለና ወይ ክንኮርዓሉ ዘለና ጽሩይ ሃብቲ ናይ ዘለኣለም ርስቲ ምዃኑ ኣብ ግምት ዋላ ኣብ ማሕበራዊ ህይወትና ክንጥቀመሉ ግባና እዩ። ኣብ ማሕበራዊ ህይወትና ዋላ ሕጂ መብዛሕትኡ ሰብ እንታይ እዩ? ገንዘብ ደይኣከብኩ ኢሉ ሃተም ተም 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 ዝብል ኣሎ። 24 ሰዓት ዝሰርሕ። ማዕ ገንዘብ ክእክብ ደይተኣደነ ኣብ ኣስመራ ገዛ ክሰርሕ 28 ሰዓት ዝሃልኽ ሰብ ኣሎ። እዚ ግን እንታይ እዩ? ንዓኻ ይዋፀካኒ። ጽሩይ ሃብቲ እንተለካ ናይ ዘለኣለም ርስቲ እኹል እዩ። ዋላ ኣጉዶ ገዲፍካሎም ኪድ ንደቅኻ፣ ዋላ ኣግነት ገዲፍካሎም ኪድ እኹል እዩ እዚ። ስለዚ ኣብ ሃተምተም ክትብል ኣብ ዘይሕማምካ ምእታው፣ ኣብ ዘይሕማምካ ከዓ ምብጻሕ ማለት ስለ ዝኾነ ኣብዚ እውን ንማሕበራዊ ህይወትና እንተተጠቐምናሉ እውን ጽቡቕ እዩ ማለት እዩ። እቲ ጽሩይ ድኽነት ዳርጋ ናጽነት ክንብል ከለና ከዓ ንዓና ኤርትራውያን ከምዚ እንድዮም፣ ድኻታት እንድዮም፣ ኣስመራ ኩሉ ሻዕ ብጽሬት እያ ትፍለጥ። ኣተምለስ ስለምንታይ ኣብዚ ኣዲስ ኣበባ ኸኣ ርስሓት ኣሎ ተብልዎሲ? እንታይ እሞ በሊዖም እዮም? ሽሮ በሊዖም ድኽነት እኒኦ እንዲ ብቲ ዓዲ ከመይ ኢሎም እዮም ዓዶም ክረስሑ? እዚ ሕጂ እንታይ እዩ? ናይዞም ብህይወቶም ከሎ ሸይጥዎም ዝኸደ ጸላኢ ትግራይ ቀዳማይ መለስ ዜናዊ እዩ። ኣይፈልጥዎን እዮም ግን ተጋሩ። ኣበይ ኣለዋ ትግራዋይ ትግደ? መለስ ጅግና እዩ። ጀጋኑ ኩሎም ኣብ ሓመድ ኣስፊርዎም ኮይዱ። ጀጋኑ ኩሎም ኣጥፊእዎም ኮይዱ። ጀጋኑ ዝሰርሕዎ ብመለስ ጽዋዕ። መለስ ንደቁ እዩ። ንጓሉ እዛ እንዳሸነት ትኸይድ ዘላ ኣብ ዓዲ እንግሊዝ ንዓ እወ ንፉዕ እዩ። ሰሪቑ፣ ሰሪቑ፣ ሰሪቑ ንመዓልቲ 500 ዘይኮነስ 5000 ፓውንድ እንዳሸነትሉ ትኸይድ ኣላ ጓል መለስ። ስለዚ መለስ ንደቁ እምበር ንደቂ ሓየሎም እንታይ ገይርሎም? ደቂ ሓየሎም ኣብ ኤሮባ ኣለዉ እንዳለመኑ ኸዱ። ዕድሚኦም ሙሉእ ተቓሊሱ ድምፂ ኣሎ። ኣበይ ኣላ ድያ? ኣየር። ደቂ ስሑል ዶ፣ ደቂ ገለ ዶ፣ ሽም ጥራሕ ኢኹም። ደቂ ሰዓረ ዶ፣ ገለ መለ ገለ፣ ሽም ጥራይ እዩ። ስለዚ መለስ ጨናዊ ሰንቢዱ ዝመተ ሓደ ካብቲ ዘይፈልጦ ዝነበረ፣ ግን ንትግራይ ጽቡቕ ገይሩ ሕራሕራይ ገይሩሎም ከይዱ እዩ። ስለዚ እሱ እኳ ክውሕዶም ሓቁ እዩ። ናይና ህዝቢ ዶ ስኺልካ እዮም እንታይ ክሓልፈሎም እዩ እንዳተባሃለ። ብዝኾነ ናይ ሎሚ ምሸት መደብና፣ መደብ ደቂ ሓደ ልቢ ኣይተስተዋሓድዋ። እንታይ እያ ትብል ኣርእስትና? ጽሩይ ሃብቲ ናይ ዘለኣለም ርስቲ እዩ። ሃብቲ ክንብል ከለና ብገንዘብ ከይንሪኦ ግን ከምቲ ዝረኣናዮ ዋላ መንነት ዋላ ባህሊ ሃብቲ እዩ፣ ናይ ዘለኣለም ርስቲ እዩ። ስለዚ ዋላ ሓቂ ምዝራብ ሃብቲ እዩ፣ ናይ ዘለኣለም ርስቲ እዩ። ዋላ ጽዒርካ ርሂጽካ ምብላዕ ሃብቲ እዩ፣ ናይ ዘለኣለም ርስቲ እዩ። ዋላ ትሑት ምቕሉል ሓጋዚ ሰብ ምዃን እዚ እውን ሃብቲ እዩ፣ ናይ ዘለኣለም ርስቲ እዩ። ናብ ኩሉ ተንትኖ። ሕጂ ኩሉ ግዜ፣ ከምዚ ኣብ ናይ ሎሚ ምሸት ዝነበረ ኣርእስትና፣ እቲ ጽሩይ ድኽነት ንብሎ ከዓ ዳርጋ ናጽነት ክንብል ከለና፣ ናትና ድኽነት ከዓ እንታይ እንታይ እዩ ደማልእ ንፈልጦ ኢና። ድኻ ኤርትራዊ የብልናን፣ ግን እቲ ድኽነት ናትና ኣሎ ድብሎ ከዓ ዳርጋ ናጽነት እዩ። ናጽነት እዩ። ንሕና ኣነ ገዛ ደይሰራሕኹ ይብልኒ፣ ሓወይ ክሕግዝ ኣለኒ፣ ሓብተይ ክሕግዝ ኣለኒ፣ እዚ ከማን ናጽነት እዩ ንገዛ ርእሱ። ስለዚ ናይ ሎሚ ምሸት ኣብዛ ኣተኲርና በዚ ክንዛዝም ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ንስኹም ተኽብሩና ኣነ ኸዓ ልዕሊኡ የኽብረኩም፣ ልዕሊኡ ኸዓ የፍቅረኩም። ስለምንታይ? ጂ ኩሉ ግዜ ኣብዚኣ ክንዝንግዓ ዘይብልና ከም ነጥቢ፣ ሰብ ንመን እዩ ደኽብር ቅድም? ንነብሱ እንዲ ደኽብር። ንነብሱ ስለምንታይ እዩ ንነብሱ ደኽብር እንድሕር ኢልና፣ ወዲ ሰብ ንነብሱ ክብሪ እንድሕር ዝጽበየላ ኮይኑ እንታይ ክገብር ኣለዎ? ንሰብ ከኽብር ኣለዎ። ንሰብ ከኽብር ንምንታይ እዩ እንድሕር ኢልና፣ ቅድም እሱ ክኸብር ስለ ዝደሊ ንሰባት ከኽብር። እንጂ ኩላህና ኣብዚ ተኸባቢርና ምንባር ክንፈልጥ ኣለና። ምክብባር እቲ ተፈጥራዊ ጸጋ እዩ። ኣነ ንዝኾነ ኤርትራዊ ክጸድቕ ኢለ ኣነ ኣኽቢረ ኣይፈልጥን እየ። ንዓይ ከተኽብሩኒ ስለ ዝደሊ እየ ኣነ ዘኽብረኩም። ኣነ ንህዝቢ ኤርትራ እንተዘየኽቢረ ክብር ድየ? ከምዚ ናይ ኣረጋይ ሓጎስ፣ እዚ ህዝቢ እዚ ሓሳዊ ዶ፣ መሽላጥ ዶ፣ ለማኒ ዶ፣ ክብሪ ረክብ ዲኻ ኣብ ህዝቢ ኤርትራ? ስለዚ ህዝቢ ኤርትራ ክተኽብሮ ኣለካ። ንምንታይ? ክብርኻ ኣብኡ ስለ ዝዕቀብ ማለት እዩ። ንሕጂ ነንሕድሕድና ቅድም እንታይ እዩ? ሰብ ስቕ ኢልካ ኣይኮንካን ተኽብሮ፣ ክትከብር ስለ ትደሊ እምበር ክትጸድቕ ካልእ እዩ። ሰናይ ግብሪ ግበር ወይ ንእግዚኣብሔር ኣምላክካ ኣፍቅር እምበር፣ እዚ ንሰብ ንምንታይ ኢኻ ተኽብሮ ተኢልና፣ ቅድም ንስኻ ክትከብር ስለ ትደሊ ኢኻ። ሕጂ ንዝኾነ ሰብ ንምንታይ ተኽብሮ? ክትከብር ስለ ትደሊ። ስለዚ ነንሕድሕድና ምክብባር፣ እንድሕር ኣነ ክኸብር ደልየ ንሰባት ከኽብር ኣለኒ። ነንሕድሕድና ኸዓ ክንከባበር ኣለና። ነንሕድሕድና ክንተሓላለ ኣለና። ነንሕድሕድና ክንተሓጋገዝ ኣለና። እዚ ካላም ፋሪቕ ናይዞም ብደዎም ዝሞቱ ደንጎላ ኣብ መንጎና ብዓዲ በውራጃ ገለ ኣብ 21 ክፍለ ዘመን እዚ ክስማዕ ይኽእሉ። እቲ ቀዳማይ ቫይረስ ክጠፍእ ዘሎ ኣባና እዩ። ንሕና ከምቲ ኩሉ ግዜ ዝብለኩም ኣቦታት ኣለውና፣ ኣዴታት ኣለዋና፣ ሓዊ ሓዊ ዝጨኑ። ሳላ ኣቦታትና ኣዴታትና ናጽነት መጺኡ፣ ናጽነት ከኣ ብኦም ተዓቂቡ ነብር ኣሎ። እዚ መጻኢት ኤሪትራ ኣነን ንስኹም ኣይኮነን፣ ዋላ ናይ ደገ መጺኦም ሰሪሖም ክውድእዎ ዘይክእሉ ስራሕ ኣብ ኤርትራ ኣሎ። ንዓና ጎዲልና ዘሎ እንታይ እዩ እንድሕር ኢልና፣ ዘይምክብባር። ወዲ እዚኣ ጓል እዚኣ ክበሃል ነውሪ እዩ። ኩሉ ግዜ ኤርትራዊ ኣብ ልብኻ ክትገብሮ፣ ኣነ ንሓወይ ዋጋ ክኸፍለሉ ኣለኒ። ዋጋ እንታይ እዩ? ዋጋ ፍቕሪ፣ ዋጋ ሓድነት፣ ዋጋ ንሕድሕድ ምትሕግጋዝ ማለት እዩ። ባህርና ዝተጸገመ ሰብ ምትሕግጋዝ እዩ። እዚ ኣብ ትግራይ ደሊኻ ኣይትረኽቦን ኢኻ። ምኽንያቱ ኩሉ ግዜ እዚ ተሓጋጊዝካ ምንባር ብዘየገድስ መን ብዘየገድስ፣ ነንሕድሕድና ምፍቓር ብዘየገድስ፣ ዝሓመሙ ዝተጸገሙ እንተለዉ ምሕጋዝ፣ ኣብ ዝተጨነቑ ሰባት እንተለዉ ሞራላዊ ሓገዝ ምግባር ማለት እዩ። ሞራላዊ ሓገዝ ኩሉ ግዜ ሰብ የድልዮ እዩ። ገንዘብ ጥራይ ኣይኮነን ሰብ ዘድልዮ፣ ሓገዝ ሞራል። ተጨኒቑ ሰብ እንድሕር ተዛሪብካ፣ ደሓን ደሓን ገለ ኣይበሃልን እዩ። ኖ፣ ካብ ገንዘብ ንላዕሊ ንስኻ ክትገብረሉ ትኽእል ፈትን። ኣጆኻ፣ ኣጆኺ፣ እንዳደወልካ፣ እንዳደወልካ ክተጸናንዖ ኣለካ። እንዳደወልካ ክተጸናንዕ ኣለካ። እዚ ሓገዝ ካብ ገንዘብ ንላዕሊ። ሞራል እንተሂብካዮ ሰብ ካብዚኣ ንላዕሊ ኩሉ ግዜ ኣሎ። ካብዚኣ ንላዕሊ እንድሕር ቆሪጽካዮን ሞራሉ እንድሕር ጠፊኡ ሰብ እንተወዲኡ፣ ኩሉ ዝለሚሱ ኣሎ ኣጋር። እዚ ኢድ፣ እዚ እግሪ ኣይሰርሕን። ኣብዚኣ ስለ ዘላ። ስለዚ ንሕና እንታይ? ንዝተጸገሙ ኣሕዋትና፣ ንዝተጸገማ ኣዴታትና፣ ኣብ ከከባቢና ዘሎ ንገዛእ ርእሱ ሓወይ ሓብተይ ክትብል ኣለካ። ብውልቃዊ ቂምታ የለን ኣይኮንኩን ዝብለኩም ዘለኹ። ቀሺ ኮይነ ኣይኮንኩን ዝምዕደኩም ዘለኹ። ብዝተኻእለ መጠን ብዛዕባ ሃገር ግን ሰብ ክጻላእ የብሉን። ብዛዕባ ሃገር ክጻላእ የብሉን ሰብ። ሃገር ኣየጻልእን። ሃገር ኣፋቕር እምበር ኣየጻልእን እዩ። ንሕና ኣብ ሓደ ዘርኢ ዘሪእና፣ ጻባ ሓንቲ ላም ሰቲና ዝዓበና፣ እኽሊ ሓንቲ ግራት በሊዕና ዝዓበና እዩ። ዘባእስ ነገር የብልና። ዝኾነ ሃገራዊ መንነት ዘለዎ ኤርትራዊ ንመንነቱ ክብሪ ክኸፍለሉ ኣለዎ። ሕሊፉ ንሰብ ክህቦ የብሉን። ዘይምልከቶ ሰብ ኣይምልከቶን። ተወሊዱ ዝዓበየ ይኹን፣ ሓረስታይ ርባዕኻ ኹን፣ ሃገራዊ መንነት ናይ ኤርትራ ንኤርትራውያን ጥራይ። ብሃገራዊ መንነት ከኣ ምክብባር ክህሉ ኣለዎ። እዚ መሰሓቒ ናይ ገለ ዓዲ ክስቶ ዶ፣ እዞም ኣውራጃ ክስቶ ዶ፣ እዞም ገለ ዶ? ኖ፣ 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 ኖ። ኣይትዓሹ። ኣብ ከምዚ ዓለም ክንኣቱ ይብልናን። እቲ ግዜ ኣኺሉ እንድዩ፣ ግን ኩሉ ግዜ ነቶም ንኣሽቱ ኸኣ መወሰኽታ ክኾነ እምበር፣ እቲ ግዜ ኣኺሉ እዩ። ብኣውራጃነት ሓሚምካ፣ እዚ ሕማም ቀደም ተፈዊሱ እዩ ክጠፍእ እዩ፣ ኣይሰርሕን ኢኻን። እዚ ዓዲ ዶ፣ ዓሌት ዶ፣ ቀቢላ ዶ? ኖ። ንስኻ ክትቃወም እንድሕር ኮንካ፣ ኩሉ ግዜ ኤርትራዊ ምቅዋም ሰብ ገለ መለ ከም ዝገበን ድመስሎ። ኣነ እኮ ተቃዋሚ እየ ገለ መለ። ጽቡቕ፣ ተቃዋሚ ተኾንካ፣ ተማልኦ ዲኻ እቲ ክራይተርያ? እንዳጸረፍካ ምቅዋም ኣይኮነን። እንዳሃረምካ ምቅዋም ኣይኮነን። ምኽንያቱ ሃገራዊ መንነትካ ከየኽበርካ ምቅዋም ኣይኮነን። ምቅዋም ኣይኮነን። ህዝብኻ ከየኽበርካ ምቅዋም ኣይኮነን ዝብል። ቅድም ታሪክካ ኣኽብር፣ ሃገራዊ መንነትካ ኣኽብር፣ ሰንደቕ ዕላማኻ ኣኽብር። ሓሳብ ኢኻ ትቃወም፣ ሰብ ኣይኮንካን፣ ሓሳብ። ህግደፍ፣ እቶም ቆልዑት ብዝያዳ ህግደፍ ስርዓት ትብሉ ኢኹም መብዛሕትኡ። እዚ ሕጂ ክትፈልጥዎ ዘለኩም፣ ህግደፍ ዝበሃል ሰብ የለን። ሓሳብ እዩ። ህዝባዊ ግንባር ንዲሞክራስን ፍትሕን ኣተሓሳስብኡ በዚ ዝኸዶ ዘሎ እዩ። እዚ ዝኸዶ ዘሎ ኣመጻጽኣ ናጽነት ብኡ፣ ኣተዓቓቕባ ናጽነት ብኡ፣ ህንጸት ሃገር ብኡ፣ ካብዚ ንላዕሊ ካልእ ሓሳብ ኣለኒ ኢልካ ኣምጽእ። ዌልካም። ግጠሞ በቲ ሓሳብ። ብዛዕባ በዚ ሓሳብ እዚ እምበር ህግደፍ ሰብ ዝመስለካ ግን ኣሎ። ክስቶ ወድዛ ህግደፍ፣ ክስቶ ወድዛ ህግደፍ፣ ህግደፍ ሓሳብ እዩ። ህዝባዊ ግንባር ንዲሞክራስን ፍትሕን ዝበሃል ሰብ የለን። ኣቦ የለ፣ ኣነ ሓሳብ ናተይ ህግደፍ እየ። ምኽንያቱ ንህዝባዊ ግንባር ዲሞክራስን ፍትሕን ይድግፎ እየ ክብል ይኽእል እየ። ሓብተይ ከኣ ኣይትድግፎን እያ ክትብል ትኽእል እያ። ስለዚ ብሓሳብ ኢና እምበር ነቲ ሰብ ኣይኮናን ነሰግደሉ ነምልኾ። ኖ፣ ሓሳብ እዩ። ስለዚ ነቲ ሓሳብ ኣነ ክቃወሞ እየ፣ ተቃወሞ። ክድግፎ እየ፣ ክድግፎ መሰል ኣለኒ። ኣብ ክልቴና ሓንቲ ነገር ወይ ክልተ ነገር ግን ክነስተውዕለሉ ዘለና፣ ሃገራዊ መንነትና ቅድም ክነኽብር ኣለና። ሃገራዊ መንነተይ ኣኽቢረ ክድግፍ ኣለኒ፣ ሃገራዊ መንነተይ ኣኽቢረ ከኣ ክቃወም ኣለኒ። ታሪኸይ ኣኽቢረ ክቃወም ኣለኒ፣ ታሪኸይ ኣኽቢረ ከኣ ክድግፍ ኣለኒ። ሰንደቕ ዕላማይ ኣኽቢረ ክቃወም ኣለኒ፣ ሰንደቕ ዕላማይ ከኣ ኣኽቢረ ክድግፍ ኣለኒ። ነዚአን ክልቲአን ሰለስቲአን እንተሸይጠየን ኣነ ምድጋፍ ኣይፈልጥን እየ፣ ምቅዋም ከኣ ኣይፈልጥን እየ። ኣብዚ ኣቕልብሉ፣ ኩላኹም እቶም ንኣሽቱ ብዝያዳ ኣቕልብሉ። ምድጋፍ ምቅዋም ኣይኮነን ጽላእ ትብሎ። እቲ ምድጋፍ ምቅዋም ግን ካልእ እዩ ቅርጺ ሒዙ ዘሎ። ምጽራፍ፣ ዓሌት፣ ምንዕዓቕ ማለት እዩ። ኖ። ንስኻ ኣብዞም ጸዓዱ፣ ኣብዞም ምዕቡላት ፖለቲካ ተሪኢኻ፣ ዴስትራ ሲኒስትራ ዝበሃል ኣሎ፣ እዚ የማን ጸጋም ዝበሃል ኣሎ ኣብዚ ዓዲ። እታ ሰበይቲ ናይ ጸጋም እያ፣ እቲ ሰብኣያ ኸኣ ናይ የማን እዩ። ወዱ ናይ ጸጋም እዩ፣ ጓል ከኣ ናይ የማን እያ። ክልቲኦም ግን ተጋደልቲ እዮም፣ ናይዚ ዓዲ ወተሃደራት እዮም። ንዓይ ብደጋጠመኒ እየ ዝብለኩም ዘለኹ። እዞም ዕንክሊል ሓደ ግዜ ከምኡ ኣኽቢቦምኒ ነይሮምሲ፣ ፖሊስ መጺኦምና ማለት እዩ፣ ሆሆ ኮይኑ። ሕጂ ከምዝን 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 ኢልና ምስ ተዛረብና፣ ስዋ፣ እሞ ኣነ ናይ የማን እየ፣ እዚኣ ናይ ጸጋም እያ፣ ኣዋልድ እየን እተን ፖሊስ፣ ወዲ ኣለዎ ሳልሳይ። እንታይ እሞ ደባእስ ኣለና? ሕጂ ሓቆም እዮም፣ ምዕቡላት እዮም፣ እንታይ ደባእስ ኣለዎም? ንቃሕ ኣቦታት እዮም፣ እንታይ ደባእስ ኣለዎ? ሕጂ ኩሉ ግዜ እቲ ደይተኻእለ ዝጸንሐ ወያነ እንታይ ገይሮሞ? ከምቲ ናቶም ፖለቲካ ገይሮሞ ነዚ ህዝብና ሓንጎሉ ኣልሚሶሞ። ኣብ ምቁያቕ፣ ኣብ ምሕማይ፣ ኣብ ምስራቕ፣ ኣብ ምሕሳው ጥራይ ኣድሂቦሞ። እዚ ናትና ከምኡ ይኮነ። ንሕና ምዕቡላት ኢና። ብምዕባለ ናትና ዝኾነ ሰብ ኣነ ተቃዋሚ እየ ገለ መለ ኢሉ ዝጸልእ ሰብ ተሎ ዓሻ ኢኻ። ንመን ኢኻ ትቃወም? ንሓሳብ እምበር ንመን ኢኻ? ምኽንያቱ ህግደፍ ድብል ኣቦ ይብለይና፣ ናይ ህግደፍ ድበሃል። ህግደፍ ትበሃል ኣደ ይብለይ። ህዝባዊ ግንባር ዲሞክራስን ፍትሕን ንዑ ዝመርሕ ዘሎ ንሰልፊ እዚ፣ ነዚ ስነ ሓሳብ እዚ ሒዙ ዝኸይድ ዘሎ ሰልፊ እዩ። ኣነ ነቲ ሓሳብ እየ ዝድግፎ እምበር ንዑ ከምኡ ህግደፍ መይቱ ህግደፍ ኣይኮነን ዝበሃል ኣሎ ድዩ? ኖ፣ ኖ። ክተስተውዕሉሉ ዘለኩም ማለት ሕጂ ስርዓት ገለ ኢኻ ትብሉ። ስርዓት እንታይ ማለት እዩ? ሰንደቕ ዕላማ ዘለዎ መንግስቲ፣ መንግስቲ ህዝባዊ ግንባር ዲሞክራስን ፍትሕን ትፈልጦ ዓለም ብዓባይ ኣብ ኣሜሪካስ ንስኹም ስርዓት ትብሉ። ስርዓት መን እዩ ድብል ሕጂ? ብኸምኡ ይኮንካን ምቅዋም ትምፅኦ። መንግስትና ጉድለት ኣለዎ በል። መንግስትኻ እዩ። ኣዴኻ ተሰዊኣትልያ፣ ኣቦኻ ተሰዊእሉ፣ ሓትናኻ ተሰዊኣትልያ፣ ሓትናኻ ሰንኪላትልያ። ነዚ ዕላማ እዚ ክብሉ ትቃወም መሰል ኣለካ። ግን መንግስተይ በሎ። መንግስትኻ ኤርትራዊ እንተኾንካ መንግስተይ ከምዝን ከምዝን ጉድለት ኣለዎ መንግስተይ ይበል። መንግስትና ከምዝን ከምዝን ጉድለት ኣለዎ። ኣነ የብሉን ክብለካ ክእል። ንስኻ ግን ክትብል መሰል ኣለካ። ስርዓት እዚ ወያናይ ትግራዋይ ጥራይ ይኹን ድብል። እቲ ምጥቋም ምቅዋም ዘይትፈልጦ እቶም ብዙሓት ትድውለይ ኣስፊሐ ክገልጸልኩም ኣብዚ ስለ ዝደለኹ እዮም። ስርዓት፣ ስርዓት ኢልኩም ኣይትዛረቡ። ስርዓት ስለ ዘይትፈልጥዎ ጥራይ። ሕጂ ኩሉ ግዜ እዚ እንድሕር ኮይኑ ምናልባት እንታይ እዩ ኣብ ስምዒት ኣቲኻ እንድሕር ብእምኒ ምድርባይ ገለመለ እዚ ምቅዋም ኣይኮነን። ዋላ ኩዕሶ ክኸዱ ከለዉ እኮ መካይን ድሩዓት ሒዞም እዮም ዝኸዱ። እዚ ምቅዋም ምድጋፍ እንታይ ናይ ዕሽነት እዩ፣ ናይ ስምዒት እዩ። ስለዚ ኤርትራዊ እንድሕር ኮንካ ተቃውሞ ደስ ዝብለካ ነቲ ሓሳብ ተቃውሞ። ኣነ ግን ነቲ ሓሳብ ክድግፎ ኻ ንዓይ ኣይትቃወመኒ ኢኻ ንስኻ። ንስኻ ናትካ ከግበር። ንዓይ እምነኒ። ኣነ ኻ ንዓኻ እምነካ። ንዓይ ተማጎተኒ። ተማጎት ኣብ ጣውላ እንዳሰተና ብሓንሳእ፣ እንዳበላዕና ብሓንሳእ። ኖን ገገዛና ፈሊና፣ ኖን ጸጽርግያና ፈሊና፣ ኖን ጠጣውላና ፈሊና፣ ኖን መማሕበርና ፈሊና ኣይኮነን። እዚ ትዕሽነት እዩ። ኖን ኣብ ሓዘን ነናትካ ኮራሲ ኮፍ ኢልካ ከምኡ ኣይኮነን እዚ። እዚ ኣይፈለጥኩሞን፣ መብዛሕትኹም ኣይትጥቀሙሉ እዮም እዚ። ኤርትራዊ እንዲኻ፣ እዎ ኣብ ሓደ ንብላዕ፣ ኣብ ሓደ ማሕበር ንተኣከብ፣ ኣብ ሓደ ኮሚኒቲ ንተኣከብ። ዋላ ኣብቲ ህግደፍ ኣባል ኩን እሞ፣ ኣባል እንድሕር ኮንካ ነቲ ሓሳብ፣ ኣነ ድግፎ፣ ዘይድግፎ እንድሕር ኮይነ ኸ ኣይደለኹን ኢለ፣ ግን ኣብቲ ኮሚኒቲ ግን ኣለና። ኮሚኒቲ ናይ ኤርትራ ክህልወኒ ኣለዎ። ስለዚ ነቲ ኮሚኒቲ ንስኻ ኤርትራዊ ምዃንካ ኣብ ኤርትራዊ ደቅኻ ኣምጻዮም ባህሊ ውርሶ፣ ደቅኻ ኣምጻዮም ታሪኽ ኣውርሶ፣ ደቅኻ ኣምጻዮም ባህሊ ናይቲ ሃገርን ስነ ምግባር ናይቲ ህዝብን ኣውርሶ። ንስኻ ኣይደገፍካዮን ግን ንደቅኻ ኣይደገፍዎን ማለት ኣይኮነን። ደቅኻ ኣበስ የብሎምን። ንስኻ ኣይደገፍካዮን ግን ኤርትራዊ ማለት ኣይኮንካን። ኤርትራዊ ኢኻ፣ ፍተዋ ጽላእያ። እዚ ኤርትራዊ ኸኣ ናይ ኣቦኻን ናይ ኣዴኻን ታሪኽ እዩ። ኣኽብሮ ቅድም። ነቲ ሓሳብ ተቃውሞ እቲ ሕጂ ዘሎ በስመራ ኣብ ኤርትራ ዘሎ። ስለዚ ኤምባሲ ጓሳይ ከይዶ ንዓኻ ጠቕመካ ኣይከደን ጣና ብሎ ንዓኻ እንታይ ምልከተካ? ብዛዕባኡ ግን ኣይግድሰካን። ምሳይ ደባእስ የብልካን። ጽጉማት ኣለዉ ኤርትራ ሓግዝ። ኤርትራዊ እንዲኻ ከይፈተኻ መን ክሕግዘልካ ዳ ኤርትራዊ እንዲ ኣዴኻ ኡላ ሓትነኻ ኡሎ። እዚ ንህግደፍ ነገር ህግደፍ ካብ ህዝቢ ኣይወስድን። ኣዴኻ ናይ ትምህርቲ ከፊላ ትፈልጥ? እስኪ ክነግረካ። ኣዴኻ ደቃ ከተምህርሲ ከፊላ ትፈልጥ ዶ? ናይዞም ሳዋ ሕጂ ደቆም ከፍልዎም ዶ? ኣብዚ ዓዲ ንሓደ ወርሒ ንሓደ ዓመት ክንደይ ከፍሎም ደቆም ትፈልጡ ዲኹም? ናይ መግቦም ኣይኮን ብለኩም ዘለኹ፣ ጥራሕ ናይቲ ትምህርቲ ልዕሊ 40,000 100,000 ኣብ ዓመት ትኸፍሉ ጥራይ ናይቲ ትምህርቲ እየ። ናይ መግቦም መንግስቲ ድማ እንታይ ዳ? ስለዚ መንግስቲ ኤርትራ ኣነ ብናተይ እየ ድሎ ይድግፍ እምበር ኣይድገፍን እንተ ኢለካ ናተይ እዩ። ስለዚ ሕዋላ ጌርካስ ንህግደፍ ኣይሕውለሉን እየ። ከምኡ ይትበል። ንኻባኻ ትደሊ ህግደፍ እንታይ ኣለዎ? ህግደፍ ምስ ባንኪ ደተኣሳሰረ የብሉን። ምስ ወስተርን ዩኒየን ደተኣሳሰረ ኣለዎ። እንታይ ደተኣሳስር ኣሎ? ወስተርን ዩኒየን ናይ ገዛእ ርእሱ ትካል። ካብኦም ቀረፅ መንግስቲ ወስድዎ መሰሉ እዩ። ተወሲዱ ማለት እዩ። እንተዘይኮነ ግን እዚ ከምዚ ዓይነት ኣተሓሳስባ እቶም ቆልዑ ቆልዑ ተባላሽኩም ዘሎ ሓንጎልኩም ቀይርዎ። ከምኡ ኣይትግበሩ። እዚ ክትኣምኑ ክትቃወሙ እንድሕር ኮንኩም ቅድም ዘን ሰለስተ ነገር ባንዴራኻ፣ ታሪኽካ፣ ሃገራዊ መንነትካ። ነዚ ክሒድካ ነዚ ረሲዕኻ ምቅዋም ዝበሃል ግን እዚ ዕሽነት እዩ። ነዚ ረሲዕኻ ምድጋፍ ዝበሃል ግን ዕሽነት እዩ። ስለዚ ኩላና ኣብዛ ኣተኪርና ዋላ እቶም ሓደ ሓደ ሃገራውያን ኣለኹም ኤርትራ ናይ በይንኹም ትመስለኩም ሕሉፋት ሃገራውያን ክትኮኑ ትደልዩ ከተጽዝፍዎም ጥራይ ከዓ ለይትን ቀትርን ትጽዕሩ ኣለኹም ብዙሓት ሰባት። ከርእየካ እየ፣ ከጨፍልቐካ እየ፣ ምስጢር ናትካ ነስመራ ሰዲደዮ ኣለኹ። ምስጢር ናትካ ኣስመራ ኣይኮነን፣ ኣየርፖርት ናይ ዘለኻዮ ዓዲ ይበጽሕኒ። ከምኡ ኢልኩም ከኣ ንሰባት ትዛረቡ፣ ተፈራርሑ። ጌጋ እዩ። እቶም ከምኡ ድብልኹም ሓቂ ከይመስለኩም፣ እሶም ንገዛእ ርእሶም ነስመራ ኣበይ መናይ መርበብ ከም ዘላ ኣይፈልጥዋን እዮም። ይበሃል ኣሎ ኢሎም እንተዘይኮይኖም፣ ምስኦም ዝራኸብ መንግስቲ የለ፣ ንዕኦም ዝቕበሎም ደብዳቤ የለ። ኣነ ሃገራዊ ድሕነት እየ፣ ሓወይ የለኒ፣ ሓትነ የላትኒ። እዚ ካላም ፋሪቕ እዚ። ብኦም ከይትሽበሩ። ሃገራዊ ድሕነት ነብሲ ወከፍ ኤርትራዊ ሃገራዊ ድሕነት ናይ ዓዲ። ዋላ እቲ ተቃዋማይ እንድሕር ከድሕን ደልዩ ሃገራዊ ድሕነት ናቱ እዩ። ምስጢር ዓዲ እንድሕር ዓቂቡ፣ ባህሊ ዓዱ እንድሕር ኣኽቢሩ፣ ሃገሩ እንተፍቂሩ፣ እዚ ናቱ እዩ። ታሪኹ እንተዓቂቡ፣ እዚ ሃገራዊ ድሕነት ማለት እዩ። ልዕሊ እዚ ሃገራዊ ድሕነት የለን። ስለዚ ሃገራዊ ድሕነት ሽጉጥ ዝዓጠቐ ጥራይ ከይመስለኩም። ዝኾነ ኤርትራዊ ሃገራዊ ድሕነት እዩ። ከምኡ እንዳበሉ ኸዓ ነቶም ኣብ ቀረባ ዘለዉ ብኡ ዘጽድፍዎም ኣለዉ። ገሊኦም ብጸርፊ ገይሮም፣ ገሊኦም ሓንሳእ ሰብ ኮይኑ ክጋገ ክእል እዩ። ኣነ ክጋገ ክእል እየ። እንድሕር ኣብ ዘረባ ተጋግየስ፣ ምኽንያቱ ሓደ መዓልቲ ከምኡ ኣጋጢምኒ። ነጊረኩም ነይረ ይመስለኒ እንተዘይተጋግየ። እዛ ሓደ ኢዶም ሓደ እግሮም ዝተቖረጹ ናይ ዓድዋሲ፣ እቲ ጽሑፍ ኣየረኣኽዎን፣ ኣብ ስራሕ እየ ነይረ። ንዕኦም ግን ሰብ ክሪኦ ኢለ ሸር ኢለ። እቲ ጽሑፍ ግን ኣንጻር ናቶም እዩ ነይሩ። ኢልናኩም እንዲና ሄኖክ ተቃዋማይ፣ እቶም ሃገራውያን ኮይኖም። መን ኢኻ እስኻ? ጸርፊ ዘይተኣደነ። እዋ፣ ኣብ ሓንቲ ደቂቕ ሰይ ልዕሊ 1000 ኸውን ጸርፊ። እዋ፣ ሓደ ግን እንታይ ኢሉኒ? ኖ፣ ኖ፣ ዋ፣ እዚ ሃክ ገይሮሞ ተኾይኖም ሰሪቖሞ ኣካውንት ናቱ ተኾይኑ እምበር ክኸውን ኣይክእልን እዩ። ኣብ መጨረሻ ግን ኣብቲ ናቶም ኣትዩ ደንጉየ። መስሓቂ ግን ንሳ ኣስሒቕኒ። ደንጉኻ ናታ ዝኹሉ መኪተ ውዒለ። ኣብ መጨረሻ ጻሪፍካ ንገለ ኢሉ ኣስሒቕኒ ማለት። ሕጂ ኮነ ኢሎም ከዓ ከምኡ ኢሎም ደፊኦም ደፋፊኦም ከዓ ንሰብ ከጥድፉ ድደልዩ ኢሎም። ሰብ ክጋገ ክእል ዋላ ብዘረባ። ኣይኮነን ተጋጊኻ በሎ። ኣይኮነን ተጋጊኻ በሎ። ሕሉፍ ሃገራዊ ኾንካ ግን ንስኻ ኣብ ዘለኻ እሶም ኣብ ዘለዉ። ንስኻ ከዲዕኻ መጺኻ እሶም ከዲዖም መጺኦም። ንስኻ ጠሊምካ መጺኻ እሶም ጠሊሞም መጺኦም። ፍልልይ ዘሎ ኣብቲ ስነ ሓሳብ ጥራይ። ኣብ ግብሪ ናትና ሓደ ዓይነት ግብሪ ኣለና። ኣዋጻጽኣና ሓደ ዓይነት እዩ። 24 ሃገራዊ ኾንካ ስለ ዝጸሓፍካ ሕሉፍ ካብቲ ኣቦን ኣደን ዝኸፈለሉ ተቃውሞ ግን ኣይኮንካ። ከይትዝንግዑ ኣብዚ ኩላኹም ኣብ ከምኡ ሸተት ትብሉ ኢኹም። ኣቦኡን ኣዲኡን ዝኸፈለላ ሓሪቑ ድሌቱ ክዛረብ ይኽእል እዩ። ዋላ ባሕሪ ጭንቀት ኣጋጢምዎ ክኸውን ይኽእል እዩ። ዋላ ኣብዚ ስራሕ ዝተጸበዮ ኣይረኸቦን ኣጫኒቑ ዑዕ ክብል ይኽእል እዩ። ኤርትራ ንዓኻ ኣይትምልከተካን እያ ኢልካ ግን ኣይኮንካን፣ ኣረዳእዮ። ኣብ ከምኡ ከለኹም ገሊኹም ሕሉፋት ትመስሉ። ንሶም ንገዛ ርእስኹም ኣለኹም። ሕጂ ኣነ ኣባል ህግደፍ ኣይኮንኩን እብለካ። ኣነ ኣባል YPFDJ ኣይኮንኩን እብለካ። እንታይ ደኣ ኣብ ሜድያ ተሪእኻዮ ምሉእ ለይቲ ክግዕር ይሓድር። ኣበይ ዳ ይጽሕፍሕኻ ዘሎ? ኣብ ኤርትራ። ኤርትራ ዳ ኩሉ ብኤርትራ ኣሎ። ኣነ ኤርትራዊ እየ፣ ኣብ ፌስታ ዝሳተፍ እየ፣ ኣብ ከምዚ ኸዓ ከም ዝገብር እየ። ኣነ ኸዓ ጉቦ ይኸፍል እየ። ንስኻ እኮ ኣብዚ ኢኻ ዘለኻ፣ ውዳበ ክህልወካ ኣሎ። ንምንታይ ኣሃዱታት ኣብ ኤርትራ ዘለዋ ነናተን ኣለዋ። ናይ 74 ናተን እዩ፣ 491 ናተን እዩ፣ 381 ናተን እዩ። እዚ ኩሉ ነናቱ ኣሃዱ ኣለዎ። ኣብዚ ኸዓ ከምኡ ዝበሃል ኣሎ። ኣሃዱ YPFDJ ዲኻ? ኣሃዱ እንዳ ህግደፍ ዲኻ? ኣባል ናይ መን ኢኻ? እዚ ንዓኻ ደስ ተለካ ግበሮ፣ ደስ ኣይበለካን ግን ዝግድደካ የለን። ሕሉፍ ሃገራዊ ኮንካ ግን ምቕራብ ኣገዳስነት የብሉን። ከም ዓለምካ ኢኻ፣ ከም ሰብካ፣ ከም ሰብካ ኢኻ። ስለዚ እዚ ኸዓ እቲ ፍልልይ ኣንነት ንርኢ ስለ ዘለና እቲ ፍልልይ ድመጽእ ዘሎ። ሕሉፍ ኮንካ ኣነ፣ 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 ኣነ ኩሉ ግዜ እዚ ድቃወሞ እዩ። ኣነ ኣይትበል ኣብዚ። ኣነ ዝብል ኣብ ግንባር ቡሬ ኣሎ። ኣነ ዝብል ኣብ ግንባር ተረተር ባድመ ኣሎ። ኣነ ዝበሃል ኣብዚ ክንብል የብልናን። ንሕና እንታይ ዳ? ንሕና ክንብል ኣለና። ንሕና ኢልና ኢድን ኢድን ዝጎደለ እናተመላላእና፣ እናተመላላእና ክንከይድ። ድሓር እቶም ዘይተረዳእኩም ከዓ ሓደ ኣብ ጸርፊ ተቐዳዲምኩም ስርዓት ዶ ከምዚ ገይሩ ዶ ደይትፈልጥዎ ኮለል ኖ ሕተት ቅድም። ኣነ ዘይተዋሓጠለይ ነገር ኣሎ። ሕጂ ብዙሓት ትሕቲ ዕድመ ንዓይ ስለ ትሓቱኒ ብሓባር ክምልሰልኩም ሓደ መዓልቲ እውን ቃል ኣትየልኩም ኣለኹ። ግን ቁሩብ ፍልጥ ኣብልዎ። እቶም ዓበይቲ የጽፍኹም ኣለዉ። ኣብ ነንሕድሕድና ሕጂ እንታይ እቲ ኣነ ኣነ ምባል የነዓዓቕ ኣሎ እሞ ኣነ ኣነ ኣይንበሃሃል ንሕና ንበል እንዳበልኩ ናይ ሎሚ ምሸት መደበይ በዚ ክዓጽየ። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበርን እሰምዓሎም። ወትሩ ዓወት ንመን? ዓወት ንሓፋሽ። ዓወተ እግሪ ሕብ ገብል ኤርትርያ።